الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى. والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና እቲ ክልተ ክፋል ሒዝናዮ ዝነበርና ብዛዕባ ናይ ጠላቅ፣ ሎሚ እውን ኣገዳስነት ናቱ ስለ ዝረኣና መደምደምታ ናቱ ክንገብረሉ ሳልሳይ ክፋል ክንወስድ ኢና ብኢዝኒላሂ ስብሓነሁ ወተዓላ። ኣጋይሽና ከምቲ ልሙድ ሼኽና ሼኽ መሓመድ ዓብደላ ከምኡ እውን ሼኽና ሼኽ ቡርሃን ስዒድ ምሳና ክህልዉ እዮም። ኣቐዲምና ሰላምታና ክነሕልፈሎም፣ ካብኡ ቀጺልና ናብቲ መደብና ክንኣቱ ክትከታተሉና ንዕድመኩም። ጠብዓን ቴሌፎን ክድውል ዝደሊ፣ ሓሳቡ ክገልጽ ዝደሊ፣ ሕቶታት ዘለዎ ሰብ ቁጽሪ እንሻኣላህ ኣብቲ ሻሻ ክወጸልና እዩ። ብኡ ደዊልኩም ክትሳተፉ ምሳና ንዕድመኩም። ባረከላሁ ፊኩም። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ሓቂቃ እዚ ቅንያት እዚ ብምሉኡ ሰለስተ ክፋል ዳርጋ በጺሕና ሎማዓንቲ። ማሻኣላህ ተባረከላህ። እዚ መውዱዕ እዚ ሒዝናዮ ዘለና ወኣስኣል ኣላህ ስብሓነሁ ወተዓላ፣ ረብና ስብሓነሁ ወተዓላ በዚ ተዛረብኩሞ፣ በዚ ዝጠራሕናዮ ኩሉ ብዙሕ ገዛውቲ ተዓርዩ ክኸውን ዓቢ ተስፋ ኣለና ብኢዝኒላሂ ተዓላ። ንምንታይ? ኣላህ ስብሓነሁ ወተዓላ ኣብ ቁርኣን ወዘኪር ፈኢነ ዚክራ ተንፈዑል ሙእሚኒን፣ ገለገለ ሰብ ይቐፍል፣ ይዝንግዕ፣ ምስ ዘከርካዮ ይዝክር ኣበይ ከም ዘሎ። እቲ ተወሰደ ብዙሕ እዩ። ሎማዓንቲ እንዝክሮ ነገር፣ ዝድህሰስ ነገር ብዙሕ ዘኪርና ኢና። ኣስባብ ናይ ጠላቕ እንታይ ክኸውን ኣለዎ፣ እንታይ ክኸውን የብሉን። ኣሎ ዘይድህሰስ ነገር ሰበብ ንጠላቕ ዝኸውን። ንሱ ኣገዳስነት፣ ዓቢ ኣገዳስነት ኣለዎ ንክንዛረበሉ። ንሱ ድማ ኣልዐይን፣ ዓይኒ ክወድቆ ነቲ ስድራ ቤት፣ ነቲ ሓዳር፣ ምዕሩግ ሓዳር፣ ቅሳነት ዘለዎ ሓዳር፣ ያዕኒ ጽቡቕ ናብራ ዝነብሩ ዝነበሩ ሓዳር ፈጅኣ ብዘይ ሙቀዲማት ኣብ ፍትሕ በጺሖም ትሰምዕ። ኹጡራ ናይዚ ተዛረብናሉ ናይ ዐይን ክሳብ ክንዲ ምንታይ ምዃኑ ክትገልጹልና ንውከሰኩም መሻይኽና። ብመን ኢና ክንጅምር? በያና ወላ በያና? በያና ሸኽ መሓመድ ሎማዓንቲ ናባኹም ኢንሻኣላህ። بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه. اللهم صل وسلم. ብዛዕባ ናይ ጉዳይ ናይ ፍትሕ፣ ሕጂ ንሕና ኣብ ዝሓለፈ ጣሽሙቲ ሓለቃት ዝሓለፈ ብዛዕባ ናይቲ ኣስባብ ናቱ፣ ከምኡታት እቲ መዛሂር ናይ ፍትሕ ከምኡታት ኢና ተዛሪብና። ግን ካብኡ ዘገድስ ጉዳይ እንታይ ኣሎ ተበልና፣ ከመይ ጌርና ካብ ፍትሕ ንርሕቕ ዝብል ጉዳይ ኣሎ። እዚ ኣገዳሲ እዩ። ሊኣኑ እንታይ እዮም ዝብሉኻ? الوقاية خير من العلاج። ኣክንዲ ኣብ መድሃኒት ትኣቱ፣ ኣብ ዕላጅ ትኣቱ፣ ኣብ ፈውሲ ትኣቱ፣ ኣቐዲምካ ተኸላኺልካ ክትጸንሕ እዩ። ከምኡ እዩ ጽቡቕ። ድኾነ ገዛ ድማኒ፣ ድኾነ ገዛ፣ እቲ ንፋስ ርኢኻ ብርቱዕ ስለ ዝኾነ፣ እቲ ንፋስ ምእንትን ነቲ ገዛ ካይብትኖ ምእንታን፣ ነቲ ገዛ ማዕጾ ክግበረሉ ኣለዎ፣ እቲ ገዛ ፍንስቴራ ክግበረሉ ኣለዎ፣ ምእንትን ኣብቲ ውሽጢ ገዛ ዘሎ ካይብተን ምእንታን። ስለዚ ኣብ ናይ ፍትሕ ጉዳይ ኣብኡ እንታይ ዘለና? እዛ ጉዳይ እዚኣ ጠቒስካያ ዘለኻ ኣገዳሲት ዝኾነት ጉዳይ እያ። ኣነ ከምዚ ኣነ ዝተኣማመነሉ ድማኒ ዝበዝሕ ሰብ ነዚ ጉዳይ እዚ ኣየስተውዕለሉን እዩ። እወ ወደይ ከይሓምም፣ ጓለይ ከይትሓምም፣ ማኪናይ ከይትባላሸወኒ፣ ዓይነ ናስ ከይኮነኒ ገምታት ኣሎ። ግን እቲ ሙቕ ሓዳረይ ከ ፋሕ ከይብለኒ ወይ ንፋስ ከይኣትወኒ ብምንታይ ብዓይነ ናስ? እወ ሕራይ እሞ እንታይ እየ ክገብር? እወ ሕጂ ጽቡቕ እዩ። ወኣማ ብኒዕመቲ ረቢከ ፈሓድስ፣ ጽቡቕ እዩ። ግን ሓንሳ ሓንሳ ክንዛረብ ከለና፣ ያኒ ኣጋፊሕና ንዛረብ። እወ ኣነ ብሓዳረይ እኮ ከምዚ እየ ዝገብር፣ ከምዚ ኣለና፣ ከምዚ ንገብር፣ ብሓንሳእ ኮይና ነዕልል፣ ብሓንሳእ ኮይና ከምዚ ጉዳይ ንገብር፣ ብሓንሳእ ንዛወር፣ ብሓንሳእ ንመጽእ፣ ስምምዕ ኣብ መንጎና ዘሎ ከምኡ ኢልካ ኣጋዲድካ ትዛረብ። ሕጂ እቲ ከምኡ ዘይብሉ ወይ ሽግር ዘለዎ ኣይትፈልጥን ኢኻ። ንሰብ ግድን ኣይኮነን ናይ ሓሰድ ክኸውን፣ ግን ናይ ታእሽሙ ናይ ቅንኢ። ናይ ቅንኢ፣ ናይ ምዕጃብ፣ ኢዕጃብ ገሪምዎ፣ ደስ ኢልዎ ዓይኒ ከብለካ ክእል እዩ። ስለዚ እዚታት እውን ኣስተውዒልና ክንዘበና። ደቂ ኣንስትዮ ብሕልፊ እንድሕር ምስ ሰብኣያ ጽቡቕ ሓዳር ኣለዎ ኮይኑ፣ ምሽ ኣብ ተኣሽሙ ምስ ኣንስቲ ኮይና ከተዕልል ከምኡ ኢላ ኣብ ፌስቡክ ከማን ክተውፅኦ ኣይትጸልእን። ወገሊኡ ከማን እንታይ ይገብር? ሕጂ ምስዚ ሓድሽ መሳርሒ መፂኡ ኣሎ። ካብኡ ዝገደደ እቲ ምዉቕ ሓዳሩ ከመይ ኢሉ ከም ትኸይድ ኣብቲ ፌስቡክ ስእልታት እናገበር እናበለ የውፅኦ። ሕጂ እንታይ ይኸውን? ድሕሪ ክንደይ ተኣሽሙ፣ እዋይ፣ ፍላን ፍላና ደኣ ተባኢሶም እንድዮም። ክንደይ ተኣሽሙ እንድዩ ተረኺቡ? ሕጂ እሳቶም እዚ ከም ንገብሮ ነበርና እሱ ብምኽንያት ናይ ዓይኒ ይኸውን ኢሎም ኣይሓስቡን እዮም። ግን ኣሎ ከምኡ ከም ዘሎ ድማ ከነረጋግጽ ንፈቱ። ስለዚ እወ ክትዛረብ ትኽእል ኢኻ፣ ላኪን ያኒ ትደሊ ሓንሳ ሓንሳ ቁሩብተይ ክትዛረብ ማፊ ሙሽኪላ። ላኪን ኩሉ እቲ ኒዕማ ዘለኻዮ ኣብ ሓዳርካ ክትዛረብ ሆ ኢልካ ተብል፣ እዚ ክትጥንቀቐሉ ኣለኻ። ካብኡ ዝሓሸ ድማ ነቲ ገዛኻን ነቶም ደቅኻን ተኣሽሙ ትገብረሎም፣ መከላኸሊ ትገብረሎም። መከላኸሊ እንታይ እዩ? ትሐሲንሁም፣ ተሕሲን ትገብረሎም፣ ቁርኣን ትቐርኣሎም። ነቶም ንሰበይትኻ ኣዝካር ሰባሕ ወኣዝካር ልመሳእ ከም ትቐርእ፣ ክትወፅእ ኮላ ብስሚላህ ተወከልቱ ዓላ ላህ ወላ ሓውላ ወላ ቁወተ ኢላ ቢላህ። ርኢኻ ኣለኻ? ነቶም ደቅኻ፣ እቶም ንኣሽቱ ብሕልፊ፣ ከምቲ ሰይድና መሓመድ ዓለይሂ ሰላቱ ወሰላም ንኣልሓሰን ወልሑሴን ተሕሲን ዝገብሩሎም ነበሩ፣ ከምኡ ጌርካ ተሕሲን ትገብረሎም። እዚታት ኩሉ እዚታት ርኢኻ ነቲ ምዉቕ ሓዳር ምዉቕ ኮይኑ ገይሩ ክቕጽል ይኽእል እዩ እንሻ ኣላህ ተዓላ። ላኪን ንሕና ንዛረብ ወተሕሲን ኣይንገብርን፣ ኣፍ ደገና ክፉት፣ እቲ ኣብ ገዛና ዝግበር ኩሉ ኣብ ኩሉ ተኣሽሙ ተዘርጊሑ ፋሕ ኢሉ። እሞ እንታይ ደኣ ንደሊ ኣለና? ድሕሪ ክንደይ ዓመታት፣ ድሕሪ 20 ዓመት፣ ብቐዳማይ ይዝከረካ እታ ሓፍትና ኡስታዛ ኸዲጃ እንታይ ትብል ነይራ? 40 ሰና፣ 50 ሰና በጺሖም ስኒ ኣብ ፍትሕ በጺሖም። ሙምኪን እዚ እውን ሰበብ ክኾን ይኽእል እዩ። እዚኦም ሲ 40 ዓመት፣ 50 ዓመት ገይሮም ወላ ተባኢሶም ሰሚዕናሎም ኣይንፈልጥን ክብለካ ከሎ ኣንጢርካ ኣሎ ማለት እዩ። ርኢኻ ኣለኻ? ስለዚ እዚ ጉዳይ እዚ ሓቂ ብሓቂ ኣገዳሲ ከም ምዃኑ ከነረጋግጽ ፈቱ። ወዳሕራይ ነዚታት ድማ ኣብ ወስወሳ ካይንኣቱ፣ እወ ዳኢመን ረቢ እንዳዘከርና፣ ተሕሲን እንዳገበርና፣ መከላኸሊ ንደቅና እንዳገበርና፣ ብኣያት القرآن፣ بالأدعية الواردة عن النبي صلى الله عليه وسلم እንዳገበርና፣ እዚ ኩሉ እዚ መከላኸሊ ክንገብረሉ ንኽእል ኢና። ላኪን ጋህ ኣቢልካ ከፊትካ፣ ከምዚ ኢልካ ዳሕራይ ጽባሕ ንጎ ኣይ ኣይ ክትብል ስኒ፣ እዚ ምኽንያት ናቱ ከም ምዃኑ ክንፈልጥ ኣለና ወይ ኣብኡታት ክንሓስብ ኣለና ማለት እዩ። ያ ሰላም። ጀሚል ዘረባ። እታ ሕጂ እንሻኣላ ክትምልእዋ ኢኹም ሸኽ መሓመድ። እታ ተዋዙን ሓንሳብ ሓንሳብ ከምዚ ምስ ተዛረብካ ገሊኡ ሰብ ድማ ኣብ ወስዋስ እንዲ ድኣቱ ኣብ ከምኡ ንኸይኣቱ ምእንቲ ተዋዙን ክንገብር፣ ድሕሪ ሸኽና ሸኽ ብርሃን ክንዛረብ። ሸኽ ብርሃን፣ ነቢ ዓለይሂ ሰላቱ ወሰላም ኢሎም፣ እቕዱ ሓዋኢጀኩም ቢልኪትማን ፈኢነ ኩሉ ዚ ንዕመትን መሕሱድ። ያኒ ንዕማ ዘለዎ ሰብሲ ንሓሰድ ይጋለጽ እዩ፣ ንዓይኒ ይጋለጽ እዩ። ሕጂ ኣብ ገዛውትና ዓይኒ ንኸይኣቱ፣ ገለ ንኸይኣቱ ከመይ ጌርና ክንከላኸለሉ? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه أجمعين. ልክዕ እዩ፣ ኩሉ ሳሒብ ኒዕማ ማሕሱድ ይብልዎ። ኩሉ ኒዕማ ዘለካ፣ ያኒ፣ እንታይ እዮም ዝብሉኻ ሓበሻና፣ ፍላን እንተብህ ንስኻ ጥሙት ኢኻ ይበሃል። ጥሙት ኢኻ። ጥሙት ኢኻ እንታይ ማለት እዩ? ሰብ ይጥምተካ። እቲ ሰብ ዓይኑ የውድቐልካ። ስለዚ ኣልዓይን ድማ ሓቕ ስለ ዝኾነ ነብስኻ ክትሕስን ኣለካ። ካብቲ ተሕሲን ኩሉ ኒዕማ ኣይኮነን ንሰብ ክትዛረብ። ሰይድና ዩሱፍ ዓለይሂ ሰላም፣ يا أبت إني رأيت أحد عشر كوكبا والشمس والقمر رأيتهم لي ساجدين ምስ በለ እንታይ ኢልዎ? يا بني لا تقصص رؤياك على إخوتك። ኣሕዋቱ እንከለዉ على إخوتك። على إخوتك፣ ኣሕዋቱ እዮም እዚኣቶም። እዚኣ ጸቐጥ ኣላ። ካብ ካልኦት ሰበይቲ እዮም ዝውለዱ። ሱብሓነላህ። ሱብሓነላህ። እዚ ጊራ ወሓሰድ ኣሎ ሓታ ብኣሕዋት። ላኪን ፈራሕ ረቢ እንተኾይኑ ይቃለሶ ኣብ ነብሱ። እዚ ርዝቂ ናይ ረቢ ኢሉ ይቃለስ። ፈራሕ ረቢ ተለይኮነ ኸ ኣብ ዓይንን ኣብ ሓሰድን ኣብ በላእ። ሕጂ ነቢይላህ ያዕቁብ ኢልዎ፣ يا بني لا تقصص رؤياك على إخوتك። ኩሉ ኮነ ኒዕማ ረቢ ዝሃበካ ንሰብ ክትነግር። ሕጂ ኣነ ሰበይተይ እንታይ ትብለኒ፣ መን ከብድኻ ረጊጽካ ተዛረብ። ዘረባ እዩ። መን ከብድኻ ረጊጽካ ተዛረብ። ኣነ ስብሓን ሓንሳብ ድማ ዓይኒ ልጋፊሊን ኣሎ እንዲ፣ ከም ዝብሎ፣ ገፍላ ኣሎ እንዶ፣ ገፍላ። ገፍላ ኣሎ፣ ወላሂ ከምዚ ኮይኑ፣ ከምዚ ኣለና፣ ከምዚ ጌርና፣ ከምዚ ቢልና። ዘድልን ዘየድልን ዘረባ ትዛረብ። ዳሕራይ እሂ ዋ ሓሚመ፣ ኣታ ከምዚ እንደ ኮይነ፣ ባዕልኻ መን ተላፋለፍ ኢልካ። ኣላሁ ኣክበር። እቲ ድማ ክትማን ከኣን ዝያዳ ዓን ልዙም ከም ገሊኦም ሰባት፣ ዘየድሊ ነገር ክትማን ድማ ክገብር፣ ኣመና ከኣ ነገር ክሓብእ፣ እዚ ኣብ ባእስን ኣብ ኺላፍን ይእቱ። እቲ ንሰበይቱ ከምዚ ከይትነግሪ፣ ንሃምዚ ከይዳ ንሰብ ከይትነግሪ፣ ወይ ሰበይቲ ከኣ ተዛራቢት እያ። ከም ገይላ ሙሉቕ ተይላታ መጺኡ መሻክል ገብረላ። ላ፣ ያዕኒ ኣጸቢቕካ ድማ እዚኣ ከምዛ ዝበልናያ ንሸኽ መሓመድ ተዋዙን። እውን ተዋዙን ሰብ ክህልው ኣለዎ። ስለዚ ኩሉ ዓላ ኩሉ ሓል ንዕማ ረቢ ተሂብካ ተቐዳዲምካ ንሰብ ኣይንገርን እዩ። ገሊኡ ሰብ ድማ መሰለን ክገይሽ ይደሊ ናብ ገለ ገለ ዓዲ ንሰብ ከይነገረ፣ ሰብ ከይነገረ ይገይሽ። ዳሕራይ ምስ ገዞ ምስ በጸሐ፣ እየ በጺሐ ይበሃል። እዚ ነገር እዚ ንኹሉ ሰብ ኣይኮንካን ክትሓብአሉ። ያኒ ቤተሰብካ፣ ሓፍትኻ፣ ሓውኻ፣ ናትካ ቤተሰብካ ክትነግር ኣለካ። ዓለል ኣቀል ሙሳማሓ ትጠልብ። ያ ሰላም። ላኪን ቪዛኻ ወዲእካ፣ ቦታ ሽምኻ ኣቢልካ ትገይሽ፣ ዳሕራይ ከም ዝገሽካ ሰብ ክሰምዕ እንከሎ እንታይ ይብል? እምበኣር እዚሲ ናተይ ኣይኮነን ይብለካ። ጸልኣለይ እዩ ንኸይረይ። እ? ኸይረይ፣ ኸይር ጸልኣለይ ኣነ እዚ ከይሕስዱኒ ኢሉ ከም ዝብል፣ ይፈርሕ። ኣነ ሕጂ ኣክን ንስኻ ኣብ ክትማን ዓይኒ ከይወድቐልካ ንስኻ ትከላኸል ዘለኻ ኣብ እንታይ ኣትዋ ኣሎ? ኣብ ቀጢዓት ርሒም። ዳሕራይ ድማ ንሳቶም ግዜ ክመጾም እንከሎ ናቶም ድማ ጉዳይ ኣብቲ ሓጎስ ናቶም ኣየእትዉኻን። ንስኻ ድማ ዝስምዓካ፣ ውይ፣ ከምዚ ተባሂሉስ ኣነ ኣይሰምዕን? ኢድ ገባሪ ጸናሒ። ከምታ ንስኻ ዝሓባእካሎም፣ ሎሚ ድማ ሓቢኦምልካ ከም ጓና ሪኦምካ ኣለዉ ማለት እዩ። ስለዚ ንኹሉ ሰብ ኣይኮነን ንስኻ ኣብ ክትማን ትብል። ቤተሰብካ፣ ሓውኻ፣ ሓፍትኻ ትከትብ፣ ሰብ ከይሰምዓለይ ከበለየለይ፣ እዚኣ ጌጋ እያ። እዚ ከምዚ ዝበልናዮ ላኪን ሓላፋይ መንገዲ ድማ ጠጠው ኣቢልካ፣ በዓል ታክሲ፣ እሂ ከምዚ ኮይነ፣ ከምዚ ኮይነ፣ ኩሉ ኩነታት ናትካ ኣራግፍ ተብለሉ ኣይከውን። ዝመኒ ዘይከውን ነገር። ኢዘን እዚ ከም ዝብሎ ሼኽና ተዋዙን ክህልው ኣለዎ። ክትሪኦ ኣለካ እቲ ኣሉታውን ኣወንታውን ናቱ ርኢኻ መዚንካ ትዛረብ። ላኪን ኣነ ክዛረብ ደሊ ሼኽ መሓመድ፣ ፍትሕ ንኸይርከብ ቀዳማይ ነገር ተቅዋላህ ክህልው ኣለዎ። ኣላሁ ኣክበር። ወለቀድ ወሰይና ለዚነ ኡቱል ኪታበ ሚን ቀብሊኩም ወኢያኩም ኣን ተቁላህ። ሰበይቲ እንድሕር ዘይትፈርሕ ኮይና ረቢ፣ ከም ድላያ ትወጽእ፣ ከም ድላያ ትኣቱ፣ ፍቓድ ናይ ሰብኣያ ኣይትወስድ፣ ንስኻ ኣስለን ኣነ ንስኻ ምዕርነት ኣለና ኢና ከም ትገብር ተኾይና፣ እዚኣ ፈራሕ ረቢ ኣይኮነትን። ሒጃባ ኣይትኽደን፣ ኣንቲ ንዒ ተሓጀቢ፣ እዚ ኣነ ከምዚ ኢልኪ ክትወጽኢ ደስ ኣይብለንን እዩ። ስረ ተኸዲንኪ ተዓጢቕኪ ከምዚ ኢልኪ ክትከዲ ደስ ኣይብለንን እዩ። ኣነ ደሊ፣ ንሳ ድማ ኣብ ዝበጻሕካዮ ብጻሕ ክትብል ከላ፣ ፈራሕ ረቢ ስለ ዘይኮነት፣ ድላያ ክትገብር ከላ ፍትሕ ይርከብ። ሊዛሊክ ፍርሒ ረቢ ክህልዋ ኣለዎ። እሱ ድማ መስኡልያ ናይ ገዛ ድሕር ዘይስከም ኮይኑ፣ ላ ገዛ ኸራይ ኣይከፍል፣ ላ ወረቓቕቲ ናይቶም ቆልዑት ኣየዕሪ። ኣየዕሪ፣ ላ ብጀካ ምስ ኣዕሩኽቱ ሄል ሄል ክብል። እዚ ሲ ከመይ ጌርካ ፈራሕ ረቢ ትብሎ? ፈራሕ ረቢ ተትኸውን ኩልኩም ራዒን ወኩልኩም መስኡል ኣን ራዕየት፣ ጽባሕ ንግሆ ረቢ ክሓተኒ እዩ ተትፈርሕ፣ እቲ ገዛ ሰጥ ምበለ። ሙሲባ ዘሎ ኩሉ ኣሳስ ናይ ሙሽኪላ ሰብ ረቢ ደይምፍራሕ። እዚኣ እታ ቀንዲ ወስያ ኣነ ዝህብ ኩሉ ሰብ ክፈልጥ ኣለዎ። ምእንትን እቲ ገዛ ፍትሕ ንኸይወድቕ፣ ፋሕፋሕ ንኸይብል፣ ኣወለን ረቢ ክንፈርሕ ኣለና። ዋጅባት ናይ ሰብኣይ ክፍጽም ኣለዎ፣ ሰበይቲ ድማ ዋጅባታ ክትፍጽም ኣለዋ። ካልኣይ፣ እንድሕር ተረኺቡ ኺላፍ፣ ኺላፍ ዘይርከብ ነገር የለን፣ ኺላፍ እንድሕር ተረኺቡ፣ ሒዋር ክህልው ኣለዎ። ሒዋር ማለት እሂን ምሂን ማለት። እሂን ምሂን፣ እስከ ኮፍ ንበል ንረዳዳእ። ንስኻ ከምዚ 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 ኢልካ ንዓይ ወቒስካኒ፣ እዚ ከምዚ ኣይኮነን፣ ከመይ ገይሩ ከምዚ ይከውን ኢልካ ምስ ሰበይትኻ ትዛረብ፣ ትረዳዳእ፣ ሆሆ ከይበልካ ቀስ ኢልካ። ተማም? እዚ ነገር እዚ እንድሕር ደይጠቐመ፣ ሙምኪን ኣብቲ ዝበልናዮ ዝሓለፈ ሰሙን ኣብ ስድራ በጽሕ፣ ኣብ ገለ በጽሕ። ላኪን ጋሊበን ኮፍ ኢልካ ሒዋር፣ ኹሱሰን ሰበይቲ ሰብኣያ ህድእ ኢሉ ምስ ረኣየቶ፣ ኣብ ካልእ ግዜ ንዓ እዛ ዘረባ እዚኣ ዝበልካያ ንዓይ ሕማትኒ ኢላ ኣብ ልባ ዘላ ክተውጽእ ከላ፣ ንሱ ድማ ኣብ ልቡ ከውጽእ እንከሎ ሸይጣን ይሕረድ፣ ይረዳድኡ። ከምኡ እውን ካብቲ ፍትሕ ዘርሕቐና ወይ በረካ ዘእትዎ ንገዛና ኣተጋዲ ብሉኻ። ተጋዲ። ተጋዲ እንታይ ማለት እዩ? ሸለል። ሸለል ምባል። ኩሉ ይኮነን ሼክ መሓመድ፣ ንሰበይቲ ክትሓስባ። ገዛኻ ኣቲኻ ርኢኻዮ ዛሕ ኢሉ። ሓደ መዓልቲ ዛሕ ኢሉ፣ እሽ ሙሽኪላ። ኣሕሰንት። ያ ኣኺ፣ ኸላስ፣ ሓሚማ ትኸውን፣ ገለ ኮይና ትኸውን። ተማም። ሓደ መዓልቲ መሰለን ክዳን ኣየሳረረትልካን። ጅምዓት ኮይኑ ብድድ ተበልካ ኣይተሳረረን ክዳውንቲ። ይርከብ ይርከብ። ተራ ፍሽኽ ኢልካ ስሒቕካ። ይርከብ እዩ። ኣቲ የሳረርክን ዲኺ? ውይ! ኣየሳረርኩልካ። ገው በቃ ጸብዓ። ኸላስ። ፋሕ ኢላ። ፋሕ ኢሉ። ላ። ደሓን ሎማዓንቲ ደይተሳረረ ተኸዲነ ክኸይድ እየ በላ። ተኽብረካ ንሳ ትፈትወካ። ወይ ከምዚ ገይሩ ስምዓይ ንዓ። ስምዓይ 5 ደቂቕ፣ 5 ደቂቕ ሕጂ ከስታረልካ ኣይደልይን ኢኻ ትብላ ሽዑ። ሕራይ ትብላ እምበር። ሕራይ እምበር ትብላ። ላ፣ ሰላት ኣኺላትካ? ሰላት ኣኺላን ሰላትካ ትኸይድ። ሰላት ኣኺላ 5 ደቂቕ ዝተረከ፣ ላ ወላሂ ደቂቓ ጠጠው ዘይብል። ሰላተይ ከርክብ በስ ሕጂ። ኣኸለኻ ተኸዲድካ ትኸይድ። እዚኣ ክትስምዓ እያ ሽዑ። ስምዓ እያ ንሳ፣ ካልኣይ መዓልቲ ኣይደግማን እያ። እወ። ከምኡ እውን ንሳ ከዓኒ፣ ድሕር ኢልዋ ገለ መሰለን እንታይ ክንምጽእ ምሳሌ ይርከብ እንድዩ። ያኒ ሓደ ነገር ደልያ የምጽኣላን ረሲዕዎ መሰለን። ከምዚ ኣምጽእ ኢኻ ትብሎ፣ መጽእ ከሎ ካብ ስራሕ። ምጽእ ምስ በለ፣ ኣየምጻእካለይን እወ። ንስኻ መዓስ ንዓይ ትፈትወኒ ኣይኮን። ተትፈትወኒ መምጻእካዮ ነርካ። ላኪን ኣነ ብልብኻ የለኹን። ኣብ ልብኻ ተደየለኹ፣ ተዝህሉ መምጻእካለይ። እዚ ርከብ ድዩ ገዛና ይርከብ? ርከብ ዶ ይርከብ? ርከብ እዩ፣ ኣሎ ገዛውትና። ፈንስኺ እንድሕር ደኣ ረሲዕዎ፣ ኣየምጽኦን፣ ማዕሌሽ፣ ደሓን ጽባሕ ተምጽኣለይ። ክንዲ እዩ ዝበሃል። ደየምጽኣካለይ ኢልካ ክንዲ ሽግርሲ፣ እዚ ሕጂ እንታይ ይብልዎ? ኣተጋፉል፣ ሸለል ምባል። ሸለል ምባል። ካልኣይ፣ ስድራ ቤት ኣብ ሓዳርካ ኣቶ ተጠንቀቕ። ላዴኻ ወላ ኣዲኣ፣ ወላ ሓውኻ ወላ ሓዋ። ስድራ ቤት ድሕር ክኣትዉ ጀሚሮም፣ ከምዚ በልዮ፣ እንተኾይኑ ከም ዘይገበረልኪ፣ ንምንታይ ከም ዘይገበረልኪ? ብሕልፊ፣ ያኒ ከም መሓዙታ ገለ ቀረባ ተኾይነን፣ ጽቡቕ ተኾይነን ገዛውተን፣ ረእይ መሓዛኺ ከመይ ትናበር ኣላ፣ ረእይ ፍላን ከመይ ትናበር ኣላ፣ ስኽሲ ንምንታይ ክትብሊ? ሳልማ፣ ትኣቱ ስኻ ካብ ስራሕ መጺእካ ሸይጣን ኮይና ትጸንሓካ። ንዓይ ከምዚ ገበርካለይን፣ እዚ ሳሎን እዚ ኣይተቐየረን፣ እዚ ተኣሽሙ ኣይተበለን። እዚ ዓቢ ፍትና ኣብ ገዛ ዘእቱ ተደኹል ኣልኣኸሪን ይብለካ። እዚኣ ሙሲባ እያ ሸኽ መሓመድ ዓብዶ። ያኒ፣ ሰበይቲ ነዲኣ፣ ኣብ ሓዳራ ክተእትዋ የብላን። ሰብኣይ እውን ሰብኣይ ክኸውን ኣለዎ። ኣብዚ ክነንውሕ ኣይንደሊ ኢና፣ ላኪን ጠብዓን፣ እንዳ ስገር ስገር እንዳበልና ክንዝክሮ እንዲና። ኣይ ድማኒ፣ በርዱ ክውድኣልካ፣ እዚ ነገር እዚ ከዓኒ፣ እቲ ገዛ ከዓኒ ኩሉ ሻዕ፣ ኩሉ ሻዕ ሮቲን ናቱ ሲ ክስተምር የብሉን። ሓደ ግዜ ድማ ኣዛውሮ ምስ ቤተሰብካ ከይድኩም ተዛወሩ፣ ከይድኩም ግሹ፣ እቲ ዑምራ ግበሩ፣ ያኒ ሓጅ ግበሩ። እዚ ነገር እዚ ክቕየር መጥዓም ከሎ፣ ከይድኩም ብልዑ። መጥዓም ኪዱ፣ መጥዓም እንዳ ሻሂ ኪዱ። እዚ፣ እቲ ሮቲን ኩሉ ሻዕ ዝግበር ሮቲን እንታይ ይበሃል ብትግርኛ? ሮቲን፣ ሮቲን እንግሊዝ እኮ። ከም ኣመል፣ ከም ኣመል እንታይ እዩ? እዚ ኣመል ኮይኑ ይበሃል፣ ገለ ይበሃል ብትግርኛ፣ ኣላሁ ኣዕለም። ኣልሙሂም ሲ፣ እቲ ሓያ፣ በርናመጅ ናይ ሓያ ሲ ክቕየር ኣለዎ። ንሳ እውን ክትቀየር ኣለዋ ኣብ ገዝኣ። እዚ ከማኒ ሙንከር ዘሎ ድማ ግን ደቂ ኣንስትዮ ንሰብኣየን ሰብኣይ ኮይኑ ይስምዐን እዩ። ላ ኣይምሸጣ፣ ላ ኩሕሊ ኣይገብራ፣ ላ ሸኮርኮር ኣይብላ። ወላ ሙሲባ። المفروض ሚዛንያ ክግበረሉ ኣለዎ። ሚዛንያ ሰብኣይ ክኸፍል ኣለዎ፣ ሰበይቲ እውን ክትክደን ኣለዋ። እዩ መዓልታዊ ክትቅየር ኣለዋ ሰበይቲ። ምሽት ምሸት ክኣትዋ ገዛ ሎሚ ቀጠልያ ተኸዲና፣ ጽባሕ ቀይሕ ተኸዲና፣ ድሕሪኡ እዚ ሲ ዒባዳ እዩ። ዒባዳ ለኣኑ ሰብኣይ ጽቡቕ ይርኢ ኣሎ ሰበይቱ። እዚ ዒባዳ እዚ ንሳተን እንታይ እየን ዝብላ? ኣነ ወላ 1000 ሻዕ ተተቐየርኩሉ ሲ ወላ ዕጅብ ኣይብሎን እዩ። ሓሶት ይዓጅቦ። ላኪን ክዛረብ ኣይደለይን። في يوم من الأيام ክዛረብ እዩ። ሓደ ካልኣይ ድማ እዚ ወላ ንሱ ኣይዕጀቦ። ንስኺ ንዓኺ ዒባዳ ተሸላሊምኪ ኣቢልኪ ክተብልኪ ንዓኺ እዩ ዋጅብኪ ክትገብሪ ዘለኺ ንስኺ። መርዓ ክኸዳ እንከለዋ ምሳሌ መርዓት ወላ እቲኣ ኢኻ ትብል። ወላሂ። ሽዑር እያ። ሽዑር እያ። ሽዑር እያ። መርዓ ይምጻልና ኢኻ ትብል። ኮፍ ኣቢልካ ንስኻ ኣወለን ተመታዕ። ምስ ተመታዕካ እምበኣር ኪድ። ላ ላ ላ፣ ክንዲ ከምኡ ትብላ፣ ሎማዓንቲ ስኒ ላ ኣይገድፈክን እየ፣ ብሓንሳእ ክንዛወር ኢና። ትጽለል፣ ካብቲ መርዓ ኮፍ ተቢልካ ትጽለል፣ تعمل لك مشكلة كبيرة። ሕጂ እዚ እውን ሓደ ካብቲ ኣስባብ ናይ ፍትሕ፣ ሰብኣይ ሰበይቱ ከም ገሊኦም ከምኡ ኢሎምኒ፣ ኣነ ወላሂ ሰበይተይ ከም ሓፍተይ እየ ዝሪኣ ዘለኹ ኢሉ። ወላሂ ከምዚ ኢሉኒ። ወላ ما تحرك፣ ሓንቲ ትሕርክ፣ ኣብ ሻህዋ ናተይቲ ወላ ሓንቲ ዝስምዓኒ ነገር የብለይን ይብለካ። خلاص ተለማሚዶም። ኣይዋ፣ ላለ ንሳ ኣይትጸባብቕ፣ ኣይትሸኳኩል፣ ነቲ ገዛ ኣይትቕይሮ። ያዕኒ غرفة النوم ሲ 20 ሰነ ከምኣ ትገድፋ። ላ ከምዚ ገይራ ኣይትቕይራ፣ ወላ ከምዚ ገይራ ኣይተብላ። 20 ሰነ ከምኣ እያ። ከመይ ገይሩ ሰብኣይ ከብሎ? الثبات حتى الممات። 20 ሰነ ከምኣ ተቐይር። እቲ ርማድዮ ርማድዮ፣ እቲ ዓራት ዓራት፣ እቲ ድስቲ ድስቲ፣ ما تغير شيء። يا أخي سيدنا محمد عليه الصلاة والسلام ብሓንሳብ ይሕጸቡ ነይሮም ምስ ሰበይቶም ኣባዲኦም። ግደፈለይ ቁሩብ፣ ግደፍለይ ንስኺ፣ ኣነ እባ ክገድፈለይ ይመናጠሉ ነይሮም። ርእየት ሓያለ። ድሕሪ ድማ ብበረኻ ተኸይዶም ከኣ ንሰሓባ ኪዱ ኣቐዲምኩም ይብልዎም፣ ንሳቶም ድሕሪት ዝተርፉ፣ ንዒ መን ካባና እዩ ዝቐድም ኢሎም ይቀዳደሙ ነይሮም። እዚታት ሮማንሲ። ሮማንሲ። ወይ እዚታት ሪኢኻ ኣለኻ፣ ሓያ፣ رتابة الحياة ይቕይር ነቲ ነገር እዚ። ምስ ሰበይቶም ዘዕልሉ፣ ሰብኣይ ድማ ብጀካ ሰበይቱ ቁርሲ ክትገብረሉ፣ ምሳሕ ክትገብረሉ፣ ድራር ክትገብረሉ እንተደይኮነ ካልእ ኣይሪኣን ከም ሰበይቱ። خلاص ጥራይ ንሱ መስኡልያ ናይዛ ከይዳ ክተብልዖ ክተስትዮ። طيب ምስ መን ክዕልል ይደሊ? ምስ መን ክፃወት ይደሊ? ካልኦት ይደሊ። ዝፈርሕ ተኾይኑ ምርዓዊ። ረቢ ዘይፈርሕ ተኾይኑ ናብ ረቢ ሓዳር። ከይዱ ነቲኣተን ኮፍ ኢሉ ምስኣተን ሽጋራ ቦኾኽ እንዳበላ፣ ከመይ ዝኣመሰለ ተኸዲነን ወሓፂር ተረቢለን፣ ኣነ ዋቅዕ ነግረካ ዘለኹ። ዋቅዕ ከይዱ ምስኣተን ተማም ተላፊዑ መፂኣ፣ خلاص ናይ ኣደ ቆልዑት እያ ተኣሽሙ እያ። في النهاية ኣስባብ እዚ ምእንቲ ከይርከብ ሰበይቲ ወላሂ ዓቂል ዓለሚ ጻማ ይፋላ። ዒባዳ እንድሕር ሪኣቶ ድማ እዚ ጉዳይ። የለይ ሰብኣይ ኢላ ተብል ረቢ ኸይር የላ። ሰብኣይ እውን ሓዳሩ ክበላሕ ኮይኑ ኣነ በብዝመጻእክዎ መሻክል ወይ እንድሕር ዘይተሰማምዑ እቲ ገዛ ፍንዱቕ ሆቴል ጥራይ ኣቲኻ ምድቃስ። ሸኽ መሓመድ ሰብር ገይሩልካ ኣሎ። ክንደይ ዘረባ ነይሩ። ሸኽ መሓመድ ናብታ ናይ ቀዳመይቲ ክንምለስ። طيب፣ طيب። ሸኽ መሓመድ ናይታ መዋዘና ዝብል ዓይኒ ንሓዳር የበላሹ፣ ዓይኒ ሰብ ይቐትል። ሓታ ነቢ ዓለይሂ ሰላም ተብዝሑ። ነቢ ዓለይሂ ሰላቱ ወሰላም ኢሎም ዓይኒ እዮም ዝሞቱ ኢሎም ነቢ ዓለይሂ ሰላቱ ወሰላም። ሕጂ እንድሕር ደኣ ዝበዝሕ ኢልናሲ እታ ዝወሓደ 51 ካብ ሚእቲ ዝበሃል ዓለሚን ስብሓነ ወተዓላ እንታይ ኢልካ ንደቁ 11 ድዮም 12 እዮም ነይሮም። ኣለኹም ናብ መስር ክትኣትዉ ከለኹም ብሓደ ኣፍ ደገ ትእተዉ ኢልዎም። من باب واحد وادخلوا من أبواب متفرقة። ግን ኢልዎም፣ وما أغني عنكم من الله من شيء። ረቢ ዝቐደሮስ ካብኡ ክሓብኣኩም ኣይኮንኩን። الحكم إلا لله። ፍርዲ ናይ ረብል ዓለሚን እዩ። عليه فليتوكل المتوكلون ኢልካ። ንምንታይ እዚ ኩሉ እዚ ሕጂ እዚ ተበካለላ ኢልዎ? ኣስባብ ግበሩ፣ ከዓይነ ናስ ከተብሉ ምእንታን። ግን ነቲ ኣስባብ ምግባር ኣብቲ ኣስባብ ተጸጊዕኩም ከተብሉ ማለት ኣይኮነን። እቲ ቀደር ናይ ረብል ዓለሚን ክወርድ ተኾይኑ ክወርድ እዩ። ግን እስኻትኩም በቲ ሰበብ ተጠቂምኩም ትኸዱ ኣለኹም። وتوكلوا على الله። ናብ ረብል ዓለሚን ተኣሽምኩም፣ ምጽጋዕኩም ናብ ረብል ዓለሚን ግበርዎ። ብድሕሪኡ ዝመጽእ ኩሉ ናይ ረብል ዓለሚን። ሕጂ ንሕና እንታይ ኢና ዘለና? ኣሎ ኩሉ ሰብ ክሪኦ ዝኽእል ክትሓብኦ ደይትኽእል ኣሎ፣ ክንደይ ኣሎ። ንምንታይ ኢልካ ኢኻ ትሓብእ እሞኒ? ዘይሕባእ ነገር ኣሎ። እዚ ዘይሕባእ ነገር እዚ ተሕሲን ትገብረሉ። ማኪናኻ ድያ? ደሸግር ኣይኮነን። ቁርኣን ትቀርኣላ እያ። ሪኢኻ ኣለኻ? ውላድካ ድዩ? ጓል ድያ ወላ ወዲ ሽኮሪናታት ትኾኑ ገለ፣ ረብል ዓለሚን ፍልይ ዝበለ ተውህቦ ህቦም ኣብ መልክዖም ኮይኑ፣ ኣብ ኣዘራርብኦም ኮይኑ፣ ኣብ ብልሒ ሓንጎሎም ኮይኑ። ሕጂ እዚኣ እንታይ ትገብሮ ኣሎ? ዋይ ካይትዛረብ ኣብ ቅድሚ ሰብ። ኣቲ ቆልዓ ኣብ ቅድሚ ሰብ ካይተብሊ። እካ ክውዳእ ኣይክእልን እዩ። ሕጂ እዚኣቶም እንታይ ትገብሮ? ክወፁ ከለዉ እስኻ ኮንካ ዋላ ኣዲኦም ኮይና ቁርኣን ትቐርኣሎም። ተሕሲን ትገብረሎም። እዚ ድማ ኣልሓምዱሊላህ ኣብ كتاب الله وسنة النبي عليه السلام ኣሎ። ኣይፈልጥን እየ ዝብል ክርከብ ኣይክእልን፣ ኩሉ ኣሎ። ሕጂ ነዚ ሒዝካ ተብሎ ኣሎ። እዚ ክሕባእ ዘይክእል ኣሎ ድማ ክወፅእ ደይግብኦ። ሕጂ እስኻ ናይ ውሽጢ ውሻጠ ናይ ገዛኻ ስኒ ንምንታይ መፂኻ ትዝርግሖ ኣለኻ? ሕጂ ዝረኣይ ደሎ፣ ሕጂ ምስ ኣለካ ፌስቡክ ኣለካ፣ ትዊተር ኣለካ፣ ኤክስ ሰሚዮሞ ዘለዉ ሕጂ፣ ስናፕሻት፣ ቲክቶክ፣ እዚ ኩሉ እዚ ሕጂ እንታይ እዩ ዝገብር ዘሎ ሰብ? ናይ ገዝኡ ደሎ፣ ናይ ሓዳሩ ደሎ፣ ናይ መገሾኦም ክገሾ ከለዉ፣ ሰብኣይን ሰበይትን ክዘራረቡ ከለዉ ኩሉ የውፅኣልካ። ሕጂ ምንታይ ደኣልካ ትፅበይ ዘለኻ? ሕጂ ዝርእየካ ዘሎ ሓደ ክልተ ኣይኮኑን፣ ብኣሻይሕ እዮም ዝርእዩኻ ዘለዉ። ሕጂ ካብዞም ሽሕ ዝኾኑ ሰባት ስኒ ሓደ ክልተ ይኣኽለካ እዩ። ዓይኖም በሊሕ ዝኾነ ዓይኒ፣ ኣንቋሪ ዝኾነ ዓይኒ ስለ ዘለዎም ጠግ ከብሉኻ ከሎም ኩሉ ፋሕ ክብለካ ክእል እዩ። ከምዚ ክትብሎ ዝጸናሕካ ሞት ይርከብ፣ ከምዚ ክትብሎ ዝጸናሕካ ከቢድ ሕማም ይርከብ። ሓደ ግዜ ንሓደ ቆልዓ ኣብታ ሽሙ ኣብ ሶሻል ሚድያ ኣውፂኦሞ፣ እንታይ ሽኮሪና ዝኾነ ቆልዓ፣ ድሕሪ ክንደይ በጃኹም ዱዓ ግበርሉ እዚ ቆልዓ እዚ መሽሉል ኮይኑ። እንታይ ኢሎሞ፣ እንታይ ኢኻ ደሊኻ እሞኒ? ከምዚ ጌርካ ኣውፂኻዮ ዘርጊሕካዮ ኩሉ ሰብ ይሪኦ ኣሎ። ኩሉ ይኮነን اللهم بارك ዝብል። ሕጂ ነዚ ክሕባእ ዝግባእ ሕብኣዮ፣ ያ ኣኺ፣ ኣይተውፃዮ፣ ሽፍን ኣብሎ ክሳብ ረብል ዓለሚን ተኣሽሙ ዝገብረሉ ናቱ ጉዳይ ዝገብረሉ። ያኒ ኣነ ሓዳረይ ኣነን ሰበይተይን ንሰማማዓሉ፣ ንሕጎሰሉ፣ ጽቡቕ ጌርና ተማይጥና ንገብረሉ። እዚ ኩሉ እዚ ግድን ኣይኮነን እንዳተዛረብኩ ክኸይድ ኣየድልይን እዩ። ሕጂ ርኢኻ እዚ ክወፅእ የብሉን። في نفس الوقت ድማ ሓደ ተዓንቂፉ ወይ ዓይኒ ናስ እዩ ዓንቂፍዎ። ወስዋስ እዩ። እዚ ዓይኑ ኣሕሚማት፣ ዓይኒ ናስ እዩ ኣቢልሃካ። لا يا جماعة لا። ኣሎ ከምኡ ዓይኒ ክትብሎ ትኽእል፣ ኣሎ ድማ بقدر الله። ያኒ ሓደ ሰብ ተዓንቂፉ ወዲቑ بقدر الله ክኸውን ይኽእል እዩ። ሪኢኻ? ሕጂ ስለዚ ስኒ ምሒር የለን። ስእልኩም ሃተፍተፍ ኣይትበሉ፣ በጃኹም ዓይኒ ዓይኒ እንዳልኩም ኣንቂርኩምና ክብልካ ብሸለልትነት ትሪኦ የብልካን። ኣግዲድካ ድማ ኩሉ ዓይኒ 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 ዕፀዎ። ሕጂ ኣሎ ይዝከረና ሓደ ዓርክና፣ እንታይ ደኣ ዓይንኻ ማሻኣላህ ጽቡቅ ጌርካ በጃኻ ማሻኣላህ በል ማሻኣላህ። ኣንታ ሸይጣን ዓዝ ወላ ሓንቲ እኮ ይብሉ። ብምሒር ምስንባድ። እዚ ኩሉ እዚ ከነስተውዕለሉ ኣለና። ብተመን ዝተነኸሰሲ ብልሕፂ ተዳሃለ ምዃኑ። ኣላህ ማሻኣላህ። ሕጂ ርኢኻ ኣለኻ፣ ከምዚ ኢልና በዚ ተዋዘኑ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም እዚ ኩሉ ነቶም ሰሓባ ኣርእዮሞም እዮም። ነቲ ሰብኣይ እናተሓጸበ ከሎ መጺኦም፣ ሓደ ካብ በዓልቲ፣ እንታይ ሽሙ፣ እንታይ እዮም ዝብልዎ ብትግርኛ? ያኒ ብጽባቑ ስኒ ካብ ሽኮሪና ዝኾነት ጓል ኣንስተይቲ ትጽብቕ፣ ትቆርበቱ ገምታት ኢሎም ተዛሪቦም። ሕጂ ውዓይሉ ወዲቑ። ያ ኣላህ። ኢሉ፣ ኣፈላ በረክ፣ ያኒ ነዚ ርኢኻ ስኒ ተባረከላህ ዶ ኣይትብልን ኢሎም ኣቢሎሞ ማለት እዩ። እዚ ነገር ንቡር እዩ ኣሎ፣ ግን ንሕና እውን ብተዋዙን ጌርና ክንወስዶ ኣለና። ኣሎ ንኣምን ኢና፣ ወእቲ ድሽፈን ክንሽፍኖ ኢና፣ እቲ ደይሽፈን ድማ መከላኸሊ ታሕሲን ክንገብረሉ ኢና። ኣግዲድና ድማ ናብኡ ክንጽጋዕ የብልናን። ኣግዲድና ድማ ክንነጽጎ የብልናን። እዚ ብተዋዙን። ሕጂ ንሕና ኣብቲ ታእሽሙና ተነኣቱ፣ ሕጂ ዓንተ ወይ ሸኽና ስለ ዝጀመሮ ብኡ ጌርና ክንቅጽል ድማ ኣድላዩ። ሕጂ ኣነ ምእንትን፣ ኣነ ከምቲ ቅድሚ ሕጂ ዝጠቐስክዎ፣ ኣነ ሓዳር ክገብር ከለኹ ንኽፋታሕ ኢለ ኣይኮንኩን ሓዳር ዝገብር። ከምኡ ኢሉ ዝገብር ሰብ የለን። ስለዚ ምእንትን ኣብኡ ከይበጽሕ እንታይ ክገብር ኣለኒ? እወ፣ ቀዳማይ ነገር ኣብ ምርጫ ክጥንቀቕ ኣለኒ። ክመርጽ ከለኹ ኣነ እታ ምሳይ ሓዳር ትገብር ሰበይቲ፣ እቲ ምሳይ ዝገብር ሓዳር ሰብኣይ ብሓቂ ነቲ፣ እንታይ ሽሙ፣ ነቲ መስመር ኣነ ደልየ ዘለኹ ንዕኡ ምሳይ ዝሰማማዕ ክኸውን ኣሎ፣ ክጋጠም ኣሎ ምሳይ። እንታይ እዩ መስመርካ ድጋጠም ምስኣ ወይ እስኺ ድማ ምስኡ ድጋጠም እንታይ እዩ ተበልና? እወ፣ ነቲ ሓዳርና ምዉቕ ሓዳር ክኸውን፣ ጥቁው ሓዳር ክኸውን፣ ናይ ፍርያት ናይ ንእስልምና ዘልዕሉ ፍርያት ከነፍሪ ኢልካ ምሽ ከምኡታት ኣሎ ተኣሽሙ። ኣነ ንዓይ ዝጋጠም ከምኡ ክሓሪ ኣለ። እወ፣ እዚ ፍላን እዩ፣ ማሻኣላህ፣ ወዲ ኣቦይ ፍላን ኢልካ ከምኡ ክኸውን የብሉን። እዚኣ ጓል ኣቦይ ፍላን ኢልካ ክኸውን የብሉን። ላ፣ መን እያ እዚኣ ወመን እዩ እዚ? ስለዚ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? ኢዛ ኣታኩም መን ተርደውነ ዲነሁ ወኹሉቀሁ ኢልካ። ቱንከሑ ልመርኣቱ ሊኣርባዕ ኢልካ። ክትምርዓው ከለኻ ጓል ኣንስተይቲ ኣርባዕተ ምኽንያት ኣለካ። ንገንዘብ ድዩ? ንመልክዕ ድዩ? ንመውስቦ ጓል ኣቦይ ፍላን ስለ ዝኾነ ናይ ትውልዲ ድዩ? ኢልካ መጨረሽታ ሊዲኒሃ ኢልካ። ደይና ሳሕበት ዲን ስለ ዝኾነ ኢልካ ዳሕራይ ኢልካ፣ እወ ኩሉ ከምዚ ኢልካ ክትምርዓው ትኽእል ኢኻ። ላኪን ኢልካ ድበለጸ ምርጫ እንድሕር ደሊኻ፣ ፈዝፈር ቢዛቲ ዲን ተሪበት የዳክ። ወፊ ሪዋያ ኢልካ፣ ፈዝፈር ቢዛቲ ዲን ወልኹሉቅ ተሪበት የዳክ። ዲን ደለዋ ወጠባየኛ ዝኾነት ሰብ። ሊኣኑ ኣለዋ ገሊአን ዲን ኣለወን፣ ያኒ ተራር ኣብ ዲና፣ ግን ጠባይ የብላን። ወሰብኣይ ድማኒ፣ እወ፣ ተሪር እዩ ብዲንኡ፣ ግን ጠባይ የለን። እሾኽ። እወ። ሕጂ ርኢኻ፣ ነዚ ኢልካ እንድሕር ጽቡቕ ኣመራርጻ መሪጽካ፣ ብኢዝኒላህ፣ ብመሺኣቲላሂ ተዓላ፣ እቲ ሓዳርካ ጥቁው ሓዳር ክኸውን እዩ፣ ወምዉቕ ሓዳር ክኸውን እዩ። ንምቕጻል ስጋብ መጨረሽታ ዕድሜኻ ድማኒ ዓቢ ተስፋ ኣለካ ማለት እዩ። ላኪን ኣመራርጻ ሕጂ ንሪኦ ዘለና፣ ትምርዑ ኣቢሉ ይፈትሓ፣ ትምርዑ ኣቢላ ትፍታሕ። ንምንታይ? ኣመራርጻ ኣይተበሉን፣ ወላ ግልጽ ኣይበልዎን። ስለዚ ወገሊአን ድማኒ፣ ገሊአን ብሕልፊ ኣብ ደቂ ኣንስትዮ፣ ድኾነ ሰብኣይ ምሽ መጻ፣ ኣክንዲ ቦኣ ከይዱ ካይርኢ መን እዩ እዚ ሰብ እዚ፣ ወዲ መን እዩ፣ ጠባዩ ከመይ እዩ፣ ዲኑ ከመይ እዩ፣ ይሰግድ ድዩ ኣይሰግድን ድዩ ኢልካ ካይርኢ፣ እዚ ኩሉ እዚ ወዲ ኣቦይ ፍላን እንድዩ፣ ማሻኣላህ፣ ካብ ዝመስል መውስቦ እንታይ ደሊኻ ኢልካ ትምርዓው። ሕጂ ምሉእ ሓዳራ ብህውከት፣ ብባእሲ፣ ብሕስረት፣ ብተኸኽ ትሓልፎ። ከምኡ ኢላ ትሓልፎ። ንምንታይ? ኣብ ምምራፅ ስለ ደይተወፈቁ። እዚ ሓደ እዩ። ካልኣይ፣ ርኢኻ፣ ምሽ እስኻ ሕጂ ሓዳር ክትሃንጽ ኢኻ። እቲ ሓዳር ልክዕ ከም ገዛ እዩ። ሕጂ ኣነ ገዛ ንሕ ክሰርሕ ደልየ። ምእንቲ ንዚ ገዛ ጽቡቅ ገይረ ከልዕሎ ንላዕሊ፣ ምእንቲ ንዚ ገዛ ተኣሽሙ ክጻወር ንብዙሕ ዓመታት ከገላግለኒ ምእንታን እንታይ ክገብር ኣለኒ? መሰረት ከጸብቕ። መሰረት ጽቡቅ ገይረ ኩዒተ፣ ጽቡቅ ገይረ ሰሪተ፣ ሽዑ ክነድቕ ኣለኒ። ያ ሰላም። ላኪን ሕጂ እንታይ እዩ ዝረኣይ ዘሎ? መሰረት ካይትገብር ወይ ጫፍ ንጫፍ መሰረት ግብር ኣቢልካ ስቕ ኢልካ ትነድቕ። ሽዑ እንታይ ይኸውን? ድሕሪ 2፣ 3፣ 4 ዓመት ፋሕ ይብል። ፍዕለን ከምኡ ተገበረ ገዛ ድማ ኣየፃውረካን ኣየገላግለካን እዩ። ድሕሪ ክንደይ ዓመት ኸላስ ነቕነቕ ይብል፣ ፋሕ ኢሉ ይፈርስ ኣሎ። ሕጂ ካብቲ መሰረት ክትነጥቀሉ ኣለካ ንገዛኻ ወይ ንሓዳርካ። ዓንተወይ ሸኽና ዘኪሮ፣ ኣነ ብኻልእ ገጽ ክዝክራ እየ ኢልካ፣ ተቅዋላህ ኢልካ። ብኻልእ ወገን ኣነ ክዝክረልካ ተርክ ዙኑብ። ከመይ ማለት እየ? ኣነ መንእሰይ ስለ ዝነበርኩ ክንደይ ልምዲ ዝለመድክዎ ኣለኒ፣ ክንደይ ጸይቂ ስራሕ ትሰርሖ ነበርኩ ኣለኒ። ፈቐዶ ምስ ደቂ ኣንስትዮ ኣብ ደገ ሰሃራት ኣለኒ፣ ሽጋራ ሰትየ፣ ሩባማ መስተ እውን ሰትየ። ሕጂ ሓዳር ክኣቱ ከለኹ እዚ ኩሉ እዚ ክተርፍ ኣለዎ። ንምንታይ? ሊኣኑ እነዚ ሒዝካዮ ንድሕር ኣቲኻ ኣብ ሓዳርካ፣ ነቲ ሓዳርካ መፍረሲ ሒዝካሉ፣ ከምዚ ማርቴሎ ሒዝካ ትኣዶ ኣለኻ፣ ልክዕ ከምኡ እዩ። معول من معاول الهدم الذنوب፣ ብሕልፊ ذنوب الخلوات፣ ተሓቢእካ ትገብሮ ዘንብታት። ሰበይቲ ዘንብታታ ሒዛ ትኣቱ፣ ሕማቕ ልምዲ ናታ ሒዛ ትኣቱ። ሰብኣይ ሕማቕ ልምዲን ሕማቕ ዘንብታት ዝገብሮ ነበረ ሒዙ ይኣቱ። እንታይ ይኸውን ሕጂ? እወ ኣነ ካብኣ ሓብኦ እየ፣ እሳ ካባይ ትሓብኦ እያ። እቲ መሰረት ስለ ዘየለ እንዳሞሽሞሸ፣ እንዳሞሽሞሸ፣ እንዳሞሽሞሸ ከይድ፣ ዳሕራይ እንታይ ይኸውን? ፋሕ ኢሉ ኣብ ርእሲ እቶም ደለዉ ይወድቕ። እቶም ኣብ ርእሶም ዝወድቕ ብዝያዳ መን እዮም? እቶም ውላድ ዝውለዱ ኣለዉ ኣብ ርእሶም ይወድቕ። ከምኡ ኢሉ። ስለዚ رأيت الذنوب تميت القلوب وقد يورث الذل إدمانها። ስለዚ ሰብኣይን ሰበይትን ቀዳማይ ነገር፣ ኣነ ዝከረኒ ሓደ ሓውና ረቢ ርሓመሉ ትፈልጦ ኢኻ ሸኽና ኢልኒ፣ ኣነ 15 ዓመት ሽጋራ ሰቲ ነይረ ኢልኒ። ከመይ ጌርካ ደኣ ገዲፍካዮ ኢልኒ። ሓዳር ኢለ ምስ ኣበልኩ፣ ምስ ነየትኩ ገዲፈዮ። ጓይላታት ከይደ ዘሎ ዝነበርኩ ኢልካ ገዲፈዮ። ሽጋራ ገዲፈዮ። እዚ ፈቐድኡ ዝኸዶ ለኻዕካዕ ዝብሎ እኮ ገዲፈዮ። ሰላተይ ሰጥ ኢለ ክሰግድ ጀሚረ። ንምንታይ ኢለዮ ኢልኒ፣ ሊኣኑ ሕጂ ኣነ ሓዳር ክኣቱ እየ። ሓላፍነት ናይ ነብሰይን ናይ ሰበይተይን ናይ ውላደይን ከምዚ ኢለ ድሕር ኣተዮም ከመይ ገይረ ከብሎም? መን እዩ በጃኻ ኢለካ? በስ ረቢ ርሓመሉ። ሽሙ ክንጠቕሶ። ረቢ ርሓመሉ ዳ ኣሁን ከለኻ። ጽቡቕ ዝከር እያ። الله يرحمه، رحمه الله رحمة واسعة። ሕጂ ቅድሚ ክንደይ ወርሒ ሞይቱ። ርኢኻ ኣለኻ? እዚ ብሓቂ ምእንትን ሓዳሩ ከም ፍዕለን እንታይ ዝመስል ሓዳር ገይሩ፣ እንታይ ዝመስል ረብል ዓለሚን ሰበይቱ ሂብዎ፣ እንታይ ዝመስል ውላድ ረብል ዓለሚን ሂብዎ ስብሓነሁ ወተዓላ። ርኢኻ ኣለኻ? ስለዚ ቀንዲ ጉዳይ ንሕና ኣብ ዝበዝሕ እንድሕር ርኢናዮ ኣጠላቁ ኣስባቡ ግምታት ክንብል ከለና እዚ ጉዳይ እዚ ኣይነስተውዕለሉን ኢና። ዘንብታት ንገብሮ፣ ዘንብታት ንገብር ከለና ንሕና ነቲ ታእሽሙና ባዕልና ጭልፍ ጭልፍ እንዳበልና እንዳመሽሞሽና እንዳመሽሞሽና ነቲ ገዛ ስጋብ ዝፈርስ ኢና ነብሎ ዘለና ማለት እዩ። ስለዚ ቀንዲ ነገር ክኣቱ ከሎ ሓድሽ ተመርዓወ ተኮይኑ ዘንብታቱ ገዲፉ እሳ እውን ገዲፋ ክትኣቱ ኣለዋ። እንድሕር ኣብ ሓዳር ኣሎ ኮይኑ ሕጂ ድማ እወ ብሕጂ እውን ኣለካ ዕድል ነቲ ዘንብታት ገዲፍካ ናብ ታእሽሙኻ ክትኣቱ ኣለካ፣ ናብ ኣብቲ መድረኽ ክትኣቱ ኣለካ። ሊኣኑ ምእንትን ነቲ ሓዳርካ ምዉቕ ኮይኑ ክቕፅል ምእንታን እዚታት ክትርፍ ኣለዎ። ሳልሳይ التوعية بحقوق الزوجين أو بحقوق الزوجية። ያዕኒ ኩሉ ይኮነን ድፈልጥ ዋጅባት ናቱ። ስለዚ ኣብ ገዛና ጓለይ ክትምርዓው ከላ ንዕዛ ጓለይ ሕቁቅ ናይ ሰብኣይኪ፣ ግቡእ ናይ ሰብኣይኪ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 10፣ ከምዚ እዩ ዝግበር፣ ከምዚ እዩ ዝበሃል፣ ከምዚ ይበሃል እዩ እዛ ጓለይ፣ ከምዚ ግበሪ ኢልካ ተውዕያ ክንገብረሎም ኣለና። ትምህርቲ ክነምህሮም ኣለና። ብሕልፊ ኣብዚ ግዜ ዘለናዮ። ብኻልእ ወገን ድማ ሰብኣይ ወድኻ ክምርዓው ከሎ ንዓዚ ወደይ ትፈልጦ ዲኻ እዚ ኢልካ ተውዕያ ግበረሉ። ሕጂ እቲ ዋጅባት ናይ ሰበይቱ ክፈልጥ ከሎ፣ እቲ ዋጅባት ናይ ሰበይቱ ክፈልጥ ከሎ እንታይ ይገብር? እቲ ዋጅባታ ንዓኣ ዝግባኣ ገይሩ፣ እሳ ድማ ናይ ሰብኣያ ፈሊጣ፣ ናይ ሰብኣያ ዋጅባታ ግቡኣ ገይራ፣ እንታይ ይኸውን? እቲ ሓዳር ጽቡቕ ይኸይድ። እቲ ዓንተወይ ዝበሎ ሸኽና፣ እዚ ኣነ ፈሊጠ፣ እሳ ፈሊጣ፣ ግን ኣይ ሰብ እንዲና ንሕና፣ ኣነ ክጋገ ይኽእል እየ፣ እሳ ክትጋገ ትኽእል እያ። ሕጂ እንታይ ይመጽእ? እቲ ዓንተወይ ዝበሎ ሸኽና፣ ገለ ነገር ኣሎ ብሸለልትነት ንሪኦ። التغاضي። ከምዚ እወ፣ እዚ ደኣ እንታይ ደኣ ሎማዓንቲ ኣይጠዓመትክን ድያ ምሳሕ ኣይገበሩ። ዋይ ከምዚ እኒኦ ኮይነ ኣብሽሪ ጆ ወላ ሓንቲ ኣለዎ። ወይ ርኢኻ ከም ዘይረኣኻ። እወ፣ ካብ ደገ ነምፅእ ሎማዓንቲ ምሳሕ። ገለ ወረገይ ኣነ ክነግረካ፣ ሰይድና መሓመድ ዓለይሂ ሰላም ኣብ ገዝኦም እንታይ ይገብሩ ነይሩ? تقول عائشة رضي الله عنها: كان في خدمة أهله. الله عليه الصلاة والسلام. كان يخصف نعله ويرقع ثوبه ويعجن لأهله. يا سلام. ምሽ ከምኡ እዮም ነይሮም? እንታይ ኣለዎ? ሓደ ሓደ ግዜ እትው ኢልካ ጻጌማ ምስ ረኣኻያ ኣብቲ መጥበኽ ኣቲኻ፣ ኣቑሑት ሕጽብ ኣቢልካ፣ ድውልወል ውልውል ኣቢልካ፣ መሽታይ ክብሉኻ ድዮም? ይበሉ፣ ወላ ሓንቲ ደሸግር እኳ ኣይኮነን። ከማ ክብለካ መደሊኻ ድዮም? ሪኢኻ? ከምኡ ክብሉ እፈልጥኒ እየ። ኣብ ሃገርና ከምኡ እዮም ዝብሉ። ላኪን ንሰይድና መሓመድ ዓለይሂ ሰላም እንታይ ክብልዎም እዮም? ኣላህ፣ ሓሻ። ኣይዋ። ሓሻ። ብሑቕ ሪኢኻ ኣለኻ? ብሑቕ የብሉ ነይሮም፣ የቀራርቡ ነይሮም። ሕጂ ኸ ንሕና እንታይ ኸ ንብል ኢና? اللهم صل. ክዳውንቲ ሓጺባ ኣብቲ መጥበኽ ስለ መሽቑላ ስለ ዘላ እንታይ ትገብር? ክዳውንቲ ምስ ወፀ ዕጽፍ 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 ኢልካ ኣቕምጥ ተብለላ። ወላ ሓንቲ። يا سلام. እዚ ኩሉ እዚ እንታይ እዩ ደሎ ምስለካ? እወ ዋጅብ ናታ እዩ። أحسنت. ሪኢኻ ኣለኻ? ግን እስኻ ምስኣ እውን ክትሕግዛ ኣለካ። እንድሕር ኣብ ገለ ኣቢላ ድማ ብሸለልትነት ትሪኦ፣ ወኣብሽር እጆ ከዓ ንምሳ ከለኹ እንዶ ትብላ። ብልሙቃብል እንድሕር ርኢናዮ ብሕልፊ ኣብ ሕብረተሰብ ናህና ናይ ኤርትራውያን ክንደይ ሰብኣይ ኣለዉ ካብ ስራሕ ዘውፅዎም ኣንስቲ ከይደን ክሰርሓ ዝኸዳ። ክንደይ ኣለዉ ኣሰብኡት ሓሚሞም ኣብ ገዝኦም ኮፍ ኢሎም ተደኒሶም ሰበይቲ ከይዳ ማሻኣላህ ተባረከላ ሰሪሓ ንሰብኣያ ኮይና ንደቃ ኮይና ኣዕብያ ደቃ ከምኡ ኢላ ትሓልፎ። ንምንታይ ኣዚ? እወ እሱ ዋጅብካ እዩ። ዋጅብካ ኢላ ገዲፋቶ ገዛ ገዲፋሉ ተኸደት ከ ጽቡቕ ዶን? ላ ኣይኮነን። ከምዚ ንሕና ናይ እዚ ጉዳይ እዚ ነብሎ ንኣምነሉ ኣብ ገዛ እውን ንስትና እውን ከምዚ ንክንተሓጋገዝ ኣለና። يا سلام. እቲ ዓንተወይ ዝበሎ ሸኽና ሓቂ ዘረባ እዩ። ኣይትኽደንን፣ ኣይተብልን። ግን ኣነ ክነግረካ ነውሪ ደኣ ኮይኑ እምበረይ፣ ምሽ ትኽደን ጽቡቕ ተኸዳዲና ጸንሓካ። መርሓባ ኣለኸ ዲኸ? እንታይ? ሰላም ዓለይኩም። እቱ ማሻኣላህ፣ እንታይ ደኣ ኣሉ ዝብል ኣይንዛረብን ኢና ንሕና፣ للأسف። ንሕና ከም ኤርትራውያን إلا من رحم الله ኣይንዛረብን ኢና። ሕጂ እንታይ ትኸውን? خلاص. إحباط. ኩሉ ሓደ እዩ بالنسبة له። ዋላ ተኸዲነ ዋላ ኣይተኸደንኩን ባዕለይ እንታይ ክትገብር ብሸለልትነት ክትሪኦ ጅምር። ሕጂ እንታይ ንብል ዳሕራይ? እስኻ ኣስለን ገርፋፍ ኢኺ። ከምኡ ምባል ላ። እሳ ክትክደነልካ ከላ ክልመቴን እያ ተድልየክ። ክልተ ቃል። ኣላህ። ايه الجمال ده؟ ከማኺ ስኒ፣ ከማኺ የለን። ንወርሒ ተመፅዩ ኣክንዳኻ ኮፍ ክብል ክትብልዮ ኢኺ። ኢልካ ክልመቴን፣ ወሰላሙ ዓለይኩም። يا سلام. ከምኡ እዩ። ኣነሲ ብኣኽስ ከዋክብቲ ክፈቀደ ሓዲረ ይብላ። وهكذا ርኢኻ ኣለኻ። እዚ ኩሉ እዚ ካብ ፍትሕ ካምታት ካልእ ከምኡታት የርሕቐካ እዩ። ስለዚ ኩሉ ዋሕድ ተኣሽሙ ዋጅባት ናቱ ንድሕር ፈሊጡ بمشيئة الله እቲ ሓዳር ክቕፅል እዩ። بإذن الله. ኣለና ዝያዳ ላኪን እወ፣ ደሓን ክንምለሶ እንዲና። ንእሽተይ ተስጂል ኣላትና፣ ሓፍትና ኡሙ መሓመድ ዝገደፈትልና። طيب، جاهز التسجيل؟ طيب، جزاك الله خير. طيب، تفضل. بسم الله الرحمن الرحيم. السلام عليكم ورحمة الله وبركاته. ተኸታተልቲ ሰላም ቲቪ ንኹላትኩም ኣብዚ ዘለኹሞ ሰላምታይ እንዳብጻሕኩም፣ ምሳኹም ደላ ሓፍትኹም ጀውሃራ መሓመድ ካብ ዓዲ እንግሊዝ። ሎማዓንቲ ደላ ኣርእስቲ ጠብዓን ሳልሳይ ሰሙና እያ ገይራ ደላ። እሱ ከዓኒ ኣገዳስነት ናይታ ኣርእስቲ ስለ ዓብዪ ስለ ዝኾነ ብሓደ ሰሙን ብክልተ ሰሙን ዋላ ብወርሒ ዋላ ብብዙሕ ክወስደልካ ስለ ዝኽእል ብብዙሕ ሸነኽ ብብዙሕ መንገዲ ክረአ ስለ ዘለዎ፣ ሕጂ ሳልሳይ ሰሙና ቀጺላ ኣላ ማለት እዩ። ጠብዓን ኣብቲ ናይ ኣርእስቲ ናይ እዚኣ ናይ ፍትሕ ናይ ሓዳር ማለት እዩ። ስለዚ ኣብቲ ናይ ኣስባብ ጠላቅ ትበሃል እቲ ናይ ንምንታይ እዩ ሰብ ድፋታሕ፣ ንምንታይ እዩ፣ እቲ ምኽንያታት ክዘረበሉ ቀኒ እንዲ ንዕኡ መሊስካ ተተዛሪብካ እቲ ግዜ መጥፍኢ እዩ። ግን ሓንቲ ካብቲ ናይ ብቐዳማይ ክብርቲ ሓፍተይ ኡስታዳ ኸዲጃ መንሽን ገይራ ነይራ። እሳ ድማኒ ኣብቲ ናይ እቲ ሰብ ንምንታይ ይፋታሕ ኣሎ፣ እቲ ፍትሕ ዝወድቕ ዘሎ እቲ ሰብ ይርድኦ የለን። ያኒ ካብ ሃገሩ ወፂኡ፣ ካብቲ ዓዲ ዝቕመጦ ዝነበረ ወፂኡ ኣብ ምንታይ ኣሎ ሕጂ? ኣብ ካልእ ዓዲ እዩ ዘሎ። እቲ ዓዲ ዘለዎ ድማ ብዙሕ ሰላሕያት ኣለዎ። ጓል ኣንስተይቲ ኮይና ወዲ ተባዕታይ ኮይኑ ምስቲ ዓዲ ዘለዎ፣ ምስቲ ኩነታት ዘለዎ፣ ምስዚ እዋናት ዘለናዮ፣ ምስዚ ጀነሬሽን ሕጂ ምስኡ ክትከይድ ክትክእል ኣለካ ኢላ እሞኒ። እዚኣ ሓንቲ ካብተን ኣገዳሲት ዝኾና ነጥቢ እያ ሜንሽን ገይራታ። ጀዛሃላ ኸይር፣ ባረከላሁ ፊሃ። ሕጂ እቲ ክንዛረበሉ ሎማዓንቲ ቀሪብና ዝነበርና ብዛዕባ ናይ እቲ ንምንታይ ፍትሕ ንኸይወድቕስ እንታይ እንታይ ክንገብር ከም ክንህሉ ኣለና እዩ ዝበሃል። ኣነ እኳኒ ስብሓንላህ ከምቲ ኣብዚ እዋናት ዘለናዮ ምሳና ኣብቲ ኩነታትና ምስዚ ኩሉ ንሪኦ ማለት እዩ፣ ምስቲ ማሕበር ኮይንካ ትዘራረበሉ ምስተን ኣሕዋት መጀመርያ እኳኒ እቲ ናይ እክትያር ዘውጅ ወዘውጃ እዩ። መጀመርያ እቲ ንመን እስኻ፣ ያኒ ንሓንሳእ ኣለዋ ኣዴታት፣ እዚ ሰብ እዚ ንጓልኪ ጽቡቕ ኣይኮነን፣ ከምዚ ከምዚ ዓይነት ጠባይ ኣለዎ፣ ዝለዎ ትብሎ ምሽ፣ ኖኖ ደሓነይ ጓለይ ትዓብላ ወላ ወሊዳ ሃለይ ትወፅእ። ያኒ ከምታት ዓይነት ኣተሓሳስባ ኣለዋ። ንኽትፍታሕ ኢልካ ኣይኮንካን ትምርዖ። ጓል ኣንስተይቲ ክትምርዖ ከላ ክትፍታሕ ኢላ ኣይኮነትን ትምርዖ። ወዲ ተባዕታይ እውን ክምርዖ ከሎ ክፈትሕ ኢሉ ኣይኮነን ዝምርዖ። ስለዚ እቲ መጀመርያ እቲ ኣሳስ እቲ ናይ መርዓ ክትሕሰብ ከሎ ሓዳር ክግበር ንኹሉ ግዜ ኢልካ ኢኻ እቲ ሓዳር ትኣትዎ። ግን ኣብ መንጎ ጠብዓን ኣሎ እንዲ ብሓንሳእ ምስ ነበርካ ሽዑ ኢኻ ክትፋለጥ፣ ሽዑ ኢኻ ትላለ። ከምዚ ናይዞም ካልኦት ሃገራት ኣይኮነን። መጀመርያ ብሓንሳእ ይቕመጡ፣ 10 ዓመት፣ ስጋዕ 10 ዓመት፣ 20 ዓመት ተቐመጡ ኣለዉ። መርዓ ደይገበሩ። ስለምንታይ ልሳዕ ኣይተበሉን፣ ኣይ ኮሚትመንት ክገብሩስ ሬዲ ኣይኮኑን። ያኒ ለእኑ እቲ ኮሚትመንት፣ እቲ ቃል ኪዳን፣ እቲ ዓቕድ ቂራን ዝበሃል ዓብዪ ስለ ዝኾነ ኣሕሰን ስቕ ኢልና ምንባር ይሕሸና ኢሎም ኣብኡ ከለዉ ዝነብሩ ኣለዉ። ኣጸቢቖም ይላለዩ ማለት እዩ። ንሕና ግን ከምኡታት የብልናን። ስለዚ ተመርዒኻ ደይትፈልጣ ደይትፈልጥዮ መጺኡ ይወስደካ፣ ምስኡ ትነብር ማለት እዩ። ጠባዩ ዳሕራይ ኢኻ ቀስቀስ እንዳበልካ ኢኻ ትፈልጦ። ስለዚ እቲ ጠባይ ምጽናዕ ኣሎ። ጠባይ ናይ ሰብኣይኪ፣ ናይ ጠባይ ናይ ሰበይትኻ እንተ ደኣ ኣጽኒዕካዮ፣ ጽቡቕ ጌርካ፣ እንታይ ኮይኑ ክትኩሪ ከላ ወይ ክኹሪ ከሎ ወይ ገለ ነገር ክቕየር ከሎ ከመይ ጌርካ ሶርት ኣውት ከም ትገብሮ ክርድኣካ ክእል እዩ። እዚ ናይ ምጽናዕ ናይ ጠባይ ኣሎ። ጠባይ ኣጽኒዕና እንተ ደኣ ኮይና ኣብቲ ናይ ዕግርግር ኣይክንኣቱን ኢና። ስለምንታይ በብጠባዩ ሰብ ክትከዶ ስለ ትኽእል። ካልኣይ ኣብቲ ናይ ምዝርራብ ኣሎ። ምዝርራብ፣ ኩሉ ግዜ ኮሚኒኬሽን ክህሉ ኣለዎ። ኩሉ ግዜ ዝኾነት ሽግር ሒዝናያ ናብ ልብና ኮፍ ክንብል የብልና፣ ናብ ከብድና ተሳቕየና፣ ሕማቕ ትኹን ጽብቕቲ ትኹን፣ ሓደ ሸሪክ ሓያተኪ፣ ያኒ ንስኺ ሸሪክ ሓያትኪ እዩ። ዝኾነ ነገር ክትዘራረበሉ ክትክእል ኣለካ። ወላ ኣብቲ ናይ ርክብ ናይ ሰብኣይን ሰበይትን ይኹን፣ እንተ፣ ያኒ እዚታት ሸርዓ ኣላህ ስብሓን ወተዓላ ስለ ዝኾነ ክንዛረበሉ ክንክእል ኣለና ማለት እዩ። ዳሕራይ እቲ ምናልባሽ ኣብ ምዝራብ ሽግር እንተ ደኣ ኣለና ከዓኒ ካውንስሊን ክንፈጥር ኣለና። ያኒ ከምዚ ማሬጅ ካውንስሊን ኣለዉ ናይ ምዝርራብ ዝግብሩ። ቀዳማይ ኣኽ መሓመድ ዓብዱ መንሽን ጌርካ ኔርካ፣ ኣለና ድዩ ናይ ከምኡታት ሰንተር ኢልካ ኔርካ። እዚታት ናይ ግድን ክህሉ እዩ ዘለዎ። ግን ንሕና ምሽኪላትና እምነት የብልናን። ኣለዉ መጅልስ ኣልኣባ፣ መጅልስ ገለ ዝበሃል ኣሎ። ግን ምሽኪለትና ኮንፊደንሽያሊቲ የብልናን። በዚ ኣነ ናተይ ሕካያ ሕኪ ኢልካ ከይድካ ስኻ ሽዑ ንሰበይትኻ ክትዕለለሉ ኢኻ ወይ ምስ ዓርካ ኮፍ ኢልካ ክትዕለለሉ ኢኻ። ዳሕራይ ካብኡ ይወፅእ ናብቲ ይኸይድ ብዙሕ ስለ ዝርከብ፣ እቲ ህዝብና ናይ ከምኡታት ልምዲ የለን። ያኒ እቲ ዘረባ ወላ ንመሓዛኻ ወላ ንቀረባ ሰብ ትፈትዎ ወይ ትኣምኖ ክኸውን ኣለዎ ደኣ እምበረይ፣ እቲ ምዝርራብ ንሰብ ምክፍፋል እቲ ሽግርካ ከማኒ ሕጂ የስዓብ። ስብሓንላህ። ያኒ እዚኣ እታ ጠይብ፣ እኽትና ኡም መሓመድ ሓጊጋ፣ ያኒ ዓቢ ምኽርታት ሂባትና። ያኒ ካብቲ ምኽርታት ዝሃበትና ኣገዳሲ ዝኾነት ምኽሪ፣ ካብ ጓል ኮይና ትመውትሲ ፈቲና ይሓይሽ፣ እንድኾነ ሃብዋ፣ ከምቲ ዝበሃል፣ ወላ ንዝብኢ ሃብዋ በሃል። ሕጂ ከምኡ ኢላ ኣትያ ከም ትፍታሕ ትፈልጥ እያ። እዚ ሰብ እዚ ከምዚ ሙናስብ ከም ዘይኮነ እንዳፈለጡ እንከለዉ ናብ ሓዳር የእትውዋ። እዚ ክንጥንቀቐሉ ይግብኣና። ኣብ ሓዳር ምስ ኣተና ክንለማመድ ይግብኣና ኢላትና። ዓቢ ምኽሪ እዩ እዚ። ያኒ እንዳተለማመድካ ቀስ እንዳበልካ ኢኻ እቲ ጠባይ፣ ንሱ እንታይ ይፈቱ፣ ንሳ እንታይ ትፈቱ፣ ክልቴኻ ሙምኪን ጽቡቕ ጠባይ ክህልወካ ክእል፣ ላኪን እንድሕር ደኣ ዘይተረዳዲኡ ብሕማቕ ክትረዳዳእ ትኽእል ማለት እዩ። ከምኡ እውን ኣብ ኩሉ ነገር ምርድዳእ ክህልወና ኣለዎ። ከምኡ እውን ርእሰ ተኣማንነት ድማ ክህልወና ኣለዎ። እዚኣ ጽብቕቲ ዘረባ ናይታ ናይ ምኽሪ ኢልና ተዛረብናላ ኣብቲ ዝሓለፈ ሰሙን። ያኒ ምኽሪ ከተማኽር እንከለኻ ንኹን ንዝኾነ ይኩንካ ንስኻ ተማኽር፣ ላኪን እቲ ፈላጥ ድዩ ገለ ያዕኒ ንስኻ እስትቕራር ነፍሲ ክህልወካ ኣለዎ። ኣማኺርካ ማለት ኣስራር ናትካ ኣውፂእካ ማለት ኣይኮነን። እንታይ ደኣ መፍትሒ ኢኻ ትደሊ ዘለኻ ማለት እዩ። ጀዛክላ ኸይር እኽትና ኡስታዛ ጀውሃራ፣ ባረከላሁ ፊክ፣ ሚዛን ሓሰናቲክ። ሼኽና ሼኽ ብርሃን፣ ቅድሚ ምኽታምና እንታይ ንብል ኢልካና፣ ሰብኣይ ክዛረብ እንከሎ ሲ ሮማንስ ክኸውን ኣለዎ ኣብ ገዛ። ላኪን ጓል ኣንስተይቲ ክትፈልጦ ዘለዋ ጠባይ ናይ ወዲ ተባዕታይ መብዛሕትኡ ግዜ እንታይ እዩ? ኢጅማሊ እዩ። መሰለን ጽቡቕ ገይራ ተኸዲና ርእይዋ፣ ጽቡቕ ገይራ ንገዛ ኣቢላ ገለ እትው ምስ በለ እንታይ እዩ ድብል? ወይ ማሻኣላህ፣ እንደ ደኣ ጽብቕ እዩ እዚ ወዲኣ። ንሳ ሙምኪን ከም ጠባይ ናይ ጓል ኣንስተይቲ እንታይ ትደሊ? ፍርቂ ሰዓት ክዛረብ በዚ ጉዳይ እዚ። ላኪን መብዛሕትኡ ጠባይ ናይ ሰብኣይ እንታይ እዩ? ሓጺር እዩ ዘረብኡ። ሕጂ ንሳ ኣብ ምንታይ ሸክ ትኣቱ? ይፈትወኒ ድዩ ኣይፈትወንን ድዩ? ጠባይ ናይ ሰብኣይ። ጀሚል። ጠብዓን ተኸታተልትና፣ ወቕቲ ናይ ሰላት ኣልዓስር በቋጻጽራ ናይ ኣስመራ ኣትዩ ኣሎ። መታን ከተንተብሁ ማለት እዩ። ባረከላሁ ፊኩም። ፈሼኽና ሼኽ ብርሃን እንብሎ እንታይ እዩ? ኢጅማሊ ምዃኑ እቲ ሰብኣይ እታ ጓል ኣንስተይቲ ክትፈልጥ ኣለዋ። በል ብልዓክስ ካብታ ጓል ኣንስተይቲ እንታይ እዩ ዝጥለብ? እቲ ኣብ ካልእ ብዙሕ ዘረባ ትዛረቦ፣ ነቲ ሰብኣይ ዓቕሉ ዘጽብበሉ ተርተራ እናገበረት ኣብ ጽቡቕ ዘረባ እንተሕለፈቶ ይሓይሽ ይብል። እወ፣ እንታይ ክብል ደሊኸኒ? ግለጸልና። እዚ ነገር እዚ ሼክ መሓመድ ትምህርቲ የድልዮ። ሰብኣይ ክመሃር ኣለዎ ካብ ሱነት ነቢ ሰለላሁ ዐለይሂ ወሰለም። ከመይ ገይሮም ሰይድና መሓመድ ጥዑም ዘረባ ይህብዎም ነይሮም ንኣንስቶም። መጀመርያ ክኣትዉ ከለዉ ገዝኦም ሰለላሁ ዐለይሂ ወሰለም ኣፎም ይምውፁ ነይሮም። ብመወጥ ገይሮም ኣፎም የፅርዩ። ንምንታይ እዩ ምስ በሉ ዑለማ፣ ለኣኑ ኣሰላሙ ዓለይኩም ኢሉ ምስ ኣተወ ገዝኡ ቀዳማይ ነገር ዝጅምር ሰበይቱ ዝስዕም። ሱነት ነቢ ዓይነት ነገር ረሳሕ ከይትብለኒ። ኣይብለካ። ሓሻ። ንገሊኡ ሰባት እንታይ እዩ ከምዚ ዝብል? ሃዚ ሱነት ነቢ ዓለይሂ ሰላቱ ወሰላም። እቱም ምስ በሉ ኣፎም ይምውፁ ነይሮም ሰለላሁ ዐለይሂ ወሰለም ምእንቲ ሰበይቶም ክስዕሙ። እዚ ምስዓም እዚ ኣኪድ ምስኡ ጥዑም ዘረባ ኣሎ። ማሻኣላህ፣ እንታይ ደኣ ሎማዓንቲ መልክዕኪ? መልክዕ፣ ኣየ ቆንጆ፣ ማሻኣላህ ይበሃል እዩ። ከምዚ ክብል ኣለዎ ሰብ። ድሕሪ ዘይክእል ኮይኑ ከላምድ ኣለዎ ንነብሱ። እዚ ቀዳማይ። ዳሕራይ ከኒ ኣትዮም መኣዲ ምስ ቀረበትሎም ሰበይቶም ስትና ዓኢሻ፣ ሰይድና መሓመድ ሰለላሁ ዐለይሂ ወሰለም እቲ ብልዒ በየን እያ በሊዓ ኢሎም ይጥምቱ። በየን በሊዕኪ? በዚ ወገን እዚ፣ በታ ወገን ዝበልዕዋ ትበልዕ። ዓጽሚ ድሕር ደኣኒ ቀላጽም ኣልዕል ኣቢላ ድሕር ስጋ ምንጭት ኣቢላ። ምንጭት ኣቢላ በሊዓ፣ በየን መንጭትኪ? በዚ መንጭተ። እምበኣር ሃቢ። በታ ድመንጨተታ መንጭቱ። ሃል እዚ ንሕና ንገብሮ ኣብ ኤርትራ? ንገብሮ? ኢንሻኣላህ። እንደ እዚኣስ ሙጃመላ እያ። እዚኣ ሙጃመላ እያ። እዚ ናድር እዩ ዝግበር። ሰብኣይ ስራሕ ስኢኑ ከምዚ ክገብር። በየኒ ክበልዕኺ፣ በየኒ ተኣሽሙ። ኣቲ ኣበይ ኣሎ ጻሕሊ፣ ኣበይ ኣሎ? ተደይኮነ፣ ከምዚ ኢልካ እዚ ናይ ሮማንስያ ርኢኻ እዚ ሕጂ በየን በሊዕኪ፣ በየን ሰት። ለበን ድሕር ሰትያ፣ ብራሕ ማለት እዩ። ድሕር ሰትየን ሰይድትና ዓኢሻ፣ ሰትየን በየን ወገን ሰቲኺ? በዚ ወገን ሰትየ። እምበኣር በታ ወገን ዝሰተየታ ትሰትዩ። እዚ ኩሉ እዚ ትምህርቲ እዩ። ይምህሩና ኣለዉ ሰይድና መሓመድ ዓለይሂ ሰላቱ ወሰላም፣ ነዛ ሰበይቲ እዚኣ ምእንቲ ክነኽብራ። ከምቲ ንሳ ኣብ ገዝኣ ኮፍ ኢላ፣ ነብሳ ተሓጺባ፣ ተሸላሊማ ትጽበየካ፣ ንሳ እውን፣ ንስኻ እውን ከምዚ ክትገብር ኣለካ። ክትንእዳ፣ ጽቡቕ ክትዛረብ ኣብ ልዕሊኣ፣ ጽቡቕ ጠብዓን። ተብዝሓ። እዚታት ኩሉ ንሓዳር የትርር። ላ ይምክን ሰበይቲ፣ ላ ይምክን። ድሕር ደኣ ጽቡቕ ትሰምዕ ተኾይና ካብ ሰብኣያ፣ ጽቡቕ እንድሕር የብልዓ ኮይኑ ኣየጥመያን። ንደቃ ጽቡቕ ገይሩ ኣዕብይላ። ሓዳሩ ጽቡቕ ገይሩ ሒዙ፣ ስቤዝኡ ሙሉእ ደይጉዱል፣ እንጀርኡ በትከኣሎ ጠብዓን። በትከኣሎ፣ እንጀርኡ ዕጹፍ። እንታይ እዮም ዝብሉ ሓበሻና? እንጀርኡ ንጹፍ ወላ ዕጹፍ እዮም ዝብልዎ? ንጹፍ ደኣ ክኸውን ኣለዎ። ንጹፍ። ተማም? ከምዚ ኣነባብራ ላ ይምክን ነዚ ሓዳር እዚ ነጺጋ ክትከይድ ሰበይቲ። ላ ይምክን። ያ ሰላም። ኣና ኣብ ዓራታ ማሻ ኣላህ ሕጉስቲ። ኣብ ዓራታ ሕጉስቲ። ኣብ መሳሪፍ ይህባ ማይ ይገስር። ንቤተሰባ ድማ የኽብረላ። ተመፂኦም መርሓባ ብልዑ ስተዩ ኣህለን ወሳህለን ይብል። ተማም። ነዚ ሓዳር እዚ ነፂጋ ትኸይድ ሰበይቲ የላ ኣበደን። ወላ ይመርዓወላ ላ ይምኪን ከም ዝኣመሰለ ሓዳር ገዲፋ ክትከይድ። ኣነ እብለካ ኣለኹ። ወላ ይመርዓወላ። ወላ ይመርዓወላ ክትፅለል እያ። ንሓደ ሰሙን ንክልተ ሰሙን ወላ ንወርሒ ንበሎ ክትፅለል። ላኪን እዘን ሰለስተ እዚኣተን ድሕሪ ደኣ ንሂብዋ ረቢ ሓሊሉ ኣነ እንታይ ክገብር ክትብል እያ። ኣይዋ ላኪን ደቂ ኣንስትዮ ከምቲ ሳተን ዝበልኦ ንፈርዲ ከየፅገብኩምሲ ናብ ሱና ትኸዱ። እዚ ሓቂ እያ። ንሱ ትረኽቦ ኣብ ሓዳሩ ኣሳሰን ፋሽል ካልኣይ ከምፅእ የብለካ። ሳልሰይቲ ሰበይቲ ክምርዓው የብለካ። እንሳ ፋሽል ኢኻ ኣስላን። ቀዳማይ ፅቡቅ ጌርካ ንስኻ ሓዝካያን ኣለኻ። ካብ ካልኣይ ኣብ ሳልሳይ ንስኻ ክተብል ኢኻ ፋሽል። ሓቀን ወላ ላ ይምክን እዚ ሰብ እዚ ኣብ ካልኣይ ናብ ሳልሳይ ክበፅሕ። ስብሓንላህ። ሙምኪን ኣብዚ ነገር እዚ ኣቱ ወይ ኣቱ ላኪን እዛ ቅሳ እዚኣ ክዝክራ ደስ ይብለኒ። ላ ሓፃር እያ። በስ እንታይ መስለካ እቲ በርዱ ኣብ ስድራ ቤት ስትር ምህላው፣ ድሕሪ ደኣ ኣነ ተጋግየ ሰበይተይ ትሰትረኒ፣ እንሳ እንድሕር ተጋግየ ኣነ ሰትራ። ስትር እንድሕር ሃልዩ ካብቲ እቲ ናይ ገዛ ነገር ኣይወፀን ንደገ ረቢ ስብሓን ወተዓላ ይባርኮ። ዓንፉላ ዝበሃል ነይሩ ትግራዋይ እንድሕር ደኣ ኣብ ዱንያ ተሃልዩ ንጀና፣ ረቢ ነዊሕ ዕምሪ ግበሮ ብሰላም የናብሮ። እንተ ደኣ ተሞይቱ ድማኒ ንጀና ረቢ ጀና ስፍርኡ ኾን። ትግራዋይ ነይሩ ይዕለኒ ኣብ መዲና ከለና ጅብለኒ ብርሃን ወደይ። ጠብዓን ዓንፉላ ዓንፍሊ እዩ ዝበሃል ብዓድና፣ ግን ዓንፉላ ብልዎ። ሕራይ። ኣነ ብፉላ እየ ፈሊጠዮ። ዓንፉላ ዓንፍሊ ከዓ ብልዎ ኮኑ። ሕራይ። እቲ ቀንዲስ ፍሊ እዩ። ኣልሙሂም ሰላምታ ንኩሎም ተጋሩ ኣሕዋትና ሰላምታ። ሕጂ ይብለኒ ሓደ መፂኒ ይብለኒ። እይ ተመርዕዩ እታ ሰበይቱ ጥራሓ ፀኒሓቶ። ያ ለጢፍ። ጥራሓ ፀኒሓቶ ተጋግያ። ኣላሁ ሙስተዓን ጥራሓ ፀኒሓቶ። ሕጂ ሲ እንታይ ክገብራ? የማኽረኒ እዩ ዘሎ መርዓዊ እዩ። እንታይ ክገብራ ኢለዮ ኢልካ ኢለዮ። ሓደ ወርሒ ሓዛ ዳሕራይ ኣይተሰማማዕኩን ኢልካ ንምለሳ። ስትር ፅቡቅ እዩ። ንዓኻ ረቢ ሰትረካ ንዓ እውን ሰተራ። ኣነ ተማሃራይ ከለኹ እዩ እዚ ኣብ ጃምዓ እስላምያ እሞ ዓንፉላ እብሎ። ዳሕራይ ኢሉ ወርሒ ምስ ሓዛ ኣየናይ ጠባይ፣ ኣየናይ ኣነባብሮ፣ ኣየናይ ጣዓ እዩ ሰብኣየ ማዕረይ ክትብል። ስብሓንላህ ኢሉ። ኣነሲ ወላ ሓንቲ ሲ ቦካር ተምፃእኩስ እንታይ ካብዚ ዝያዳ ንላዕሊ ሓዳርሲ ክጠቕመኒ እዩ? እዛ ሰብ እዚኣ ተውባ ኢላ፣ ረቢ ፈሪሓ ፅቡቅ ገይራ ሒዛትኒ ኣላ ኢሉ። 7 ዓመት ተናቢሮም ሸውዓተ ቆልዑት ወሊዶም። ሕጂ ድማ በሽራካ ብሓንሳእ ኮይኖም ፅቡቅ እናበሩ ኣለዉ ኢሉ ንብለካ። ዓንፍላ ሹፍ እቲ ስትር፣ እቲ ስትር ርኢኻ ኣለኻ ከመይ ተኣሽሞ ምዃኑ። ስብሓንላህ ክሰትራ ኢሉ ንሱ ካብ ሸዓኣ ናይ ዓድና ጥራሓ ፀኒሓትካ እውን ፅባሕ ንጎ ምለሳ ይፈዳሓ ተሰይራ ትምለስ መሊሳ ድማ ኣብ ፈሳድ ትኣቱ። ላኪን እዚ ሒዝዋ ሓደ ወርሒ ንሓደ ወርሒ ሒዙ ኣየናይ ጠባይ ኣየናይ ብስትር ረብል ዓለሚን። በዚ ርእኻ እዚ ቅሳ እዚ ሕጂ እንታይ የብለካ? እቲ ሑስን ተዓሙል ኣነ ሰትረኪ ንስኺ ትሰትርኒ፣ እዚ ሓዳር ናህናሲ ሙቕ ሓዳርሲ ረቢ ይሓልዎ ኢልና ክንተሓለሉ ከለና ረቢ በረካ እትወሉ ብለኩም። ወላሁ ኣዕለም። ጀዛከላህ ኸይር። ፅቡቅ ሸኽ መሓመድ ክንኸትም ኢና። ያኑ እታ ሕቶ ናተይ ኣይሓዝካያን ፅቡቅ ጌርካ። ንሳ ድማ እንታይ እያ ሸኽ መሓመድ ድበልናያ? ሰብኣይሲ ኢጅማሊ እዩ። ክንእድ እንከሎስ ሕፅር ዝበለ ቃል ጥራሕ ህብ ኣቢሉ እዩ ጠጠው ድብል። እዚስ ሓቂ ድዩ እዚ ዘረባ እዚ? ንምንታይ ደቂ ኣንስትዮ እንታይ እየን ዝፅበያ? ፍርቂ ሰዓት ክዛረብ፣ ፍርቂ ሰዓት ክንእድ ይደልያ። እዎ እንታይ እዩ ደሎ ምስለካ ብቐሊሉ እቲ ኸልቅያ ናይ ወዲ ተባዕታይ ተንቲኑ ኣይዛረብን እዩ። ኣሕሰንት። በጋባብ ከምዚ ፅቡቅ ኣሎ ከምዚ ኣሎ ኢሉ። ጓል ኣንስተይቲ ብዓይኒ ዑንቂ እያ ትርኢ። ሪኢኻ ኣለኻ? ኣግፊሓ ኣስፊሓ ኩሉ ኩሉ ሕጂ ክትዛረበካ ከላ ናይ ኩሉ ተንቲና ትዛረበካ። ላኪን ወዲ ተባዕታይ እዩ። ስለዚ ዋላ እውን ንሰበይቱ ጽቡቕ ተርእይዋ፣ እቲ ገዛ ጽቡቕ እንድሕር ኮይኑ፣ ማሻኣላህ ጽቡቕ ገዛ፣ ጽቡቕ ጌርኩም እንታይ ኢልካ ዕጹብ እሱ፣ ላኪን እንታይ እዩ ዝብለካ ምስለካ? ጓል ኣንስተይቲ ብእዝና እያ ተፍቅር። ወዲ ተባዕታይ ብዓይኑ እዩ ዘፍቅር። ርኢኻ ኣለኻ? እንታይ ማለት እዩ? ወዲ ተባዕታይ ክርኢ ደስ ይብሎ። ኣብ ትርኢት እዩ ዘብል ዘተኩር። ጓል ኣንስተይቲ ግን ኣብ ምስማዕ። ስለዚ እንታይ እዩ ዝብለካ? ወላ እውን ከምኡ ደኣ ንኹን ደኣ እምበረይ ንደቂ ኣንስትዮ ብዙሕ ከነስምዐን ኣለና። ክትላመድ ኣለካ። እው ክንለምድ ኣለና። እታ ዝበላ ሸኽ ብርሃን ኣይዓጀበን እቲ መልሲ ናተይ። ናባኻ መፂኡ ዘሎ። ስማዕ። ኣይዓጀበካን። ኣነ ተጋግየ እኳ። ጽቡቕ እሱ ገይሩ ተጋግየ። መሊሱኒ ሕጂ። ሕራይ። ድኾነ ዝረኣኻዮ ክተደንቆ ኣለካ። ጀሚል። ወላ እውን ምሉእ ተደይኮነ፣ ማሻኣላህ፣ ጽቡቕ። ኣብ ዝመጽእ ዶ ድማ ካብኡ ጽቡቕ ክትገብርልና። ያ ሰላም። እንታይ እዩ እዚ ኢልካ? ንሕና፣ ያኒ፣ ኣብ ሓበሻ ከምኡ ባህርያት ኣለና፣ ልልኣሰፍ። ንሕና ብዙሕ ክንነቅፍ ደስ ይብለና። ኣክንዲ ነደንቕ፣ ክንነቅፍ ደስ ይብለና ስለ ዝኾነ፣ ሕጂ እተን ደቂ ኣንስትዮ ከምኡ እዮም ዝብላኻ። "እስኻትኩም በጀካ ክትነቕፉ ተደይኮንኩም እምበረ፣ ንሕና ጽቡቕ ጌርና ኣይተደነቑናን ኢኹም" ከምኡ እየን ዝብላ። ስለዚ፣ ላ፣ ከም ግቡእ፣ ወላ ፍርቂ ጌራቶ ከላ ምሉእ ኢልካ ትዛረብ። ወላ እውን ጽቡቕ ደይኮነ ከሎ 100 ካብ 100፣ ማሻኣላህ፣ ጽቡቕ። ከምኡ ዳልካ፣ ናብ ዳሕራይ ድማ ካብኡ ዝሓሸ ድማኒ እቲ ጉድለት ዘለዋ እሳ ከተማዕብለላ፣ ክትምልኣላ ኢልካ ትቃለስ ኣለካ። እቲ ጉድለት ዘለካ እስኻ ድማኒ እሳ ከተማዕብለካን ክትምልኣልካን ክትቃለስ። ንምንታይ እዩ? ኣዎ። እዚ ናትኪ እዩ፣ እስኺ ድማ ናቱ ኢኺ። ያ ሰላም። ኣብ ሓደ መርከብ ኢና ዘለና። ኣላሁ ኣክበር። ሕጂ እስኻ ባዕልኻ ትፈልጥ፣ እስኺ ባዕልኺ ትፈልጢ ኢልካ ኣይከውንን እዩ። ኣነ ክሓልየሉ ኣለኒ፣ ኣዎ። እሳ ድማ ክትሓልየለይ ኣለዋ። ከምኡ ኢልካ እቲ ናብራ ክኸውን ኣለዎ። ያኒ ማለት ስኒ ንሕና ክልተ ኣይኮናን። ያ ሰላም። ንሕና ሓደ፣ ንሕና ሓደ ኢና። ያ ሰላም። ከምዚ ተኾይኑ እቲ ታእሽሙ፣ ኣዎ። ከምኡ ማለት ድማኒ ኣይንሰሓሓብን ማለት ኣይኮነን። ያ ሰላም። ኣይንካታዕን ማለት ኣይኮነን። ሩበማ ኣይንበኣስን ማለት እውን ኣይኮነን። ግን ተኻቲዕና፣ ተሓናፊጥና፣ ተባኢስና መምለሲና ሓደ እዩ። ያ ሰላም። ሊኣኑ ምእንቲ ገለ ኢልና ኣብዚ በፂሕና ወይ ሸይጣን ኣቲና ክንብል፣ ላኪን ሸይጣን ዓዊዝና ኣብ ሓደ ምድርና ክንምለስ ኢና። ሊኣኑ ሓደ ኢና፣ ክልተ ኣይኮናን። ማሻኣላህ። እቲ ዘረባ ኣብዚ ኣዎ። ያኒ ገና ከድልዮ እዩ። ነዊሕ እዩ ዘድልዮ። ያኒ ንመጽእ ዘሎ ግዜ እውን ኣዎ። ንምንታይ እቲ ጉዳይ ናይ ሓዳር፣ እቲ ጉዳይ ናይ ፍትሕ፣ እዚ ከምዚ ዝኣመሰለ ሃለዋት ተደጋጋሚ ወተቓያሪ እዩ። ሕጂ ኣብዚ ግዜ ዘለናዮ ዝረኣይ ዘሎን ኣዎ። ኣብቲ ቅድሚ 30 40 ዓመት ዝነበረን ብዙሕ ፍልልይ ኣርእዩ ኣሎ። ስለዚ ጉዳይ ሲ ቀጻሊ እዩ፣ ብኻልእ መወዳእታ መልክዕ የብሉን ጌርና እንሻኣላህ፣ ብኻልእ፣ ማለት እዩ። ዳሕራይ ኣነ ንእሽተይ መወሰኽታ ነይራትኒ። ኣዎ፣ ተሰሚሑልና። ኣየንውሕን እየ እንሻኣላህ። ኣዎ። እታ ሰበይቲ እውን፣ እታ ሰበይቲ፣ ወላ ሰብኣይ ክትምልስ ኣለካ ወላ ተበልና፣ ንስኻ ብእጅማል ትብል ኣለካ፣ እጅማል ዝበሃል የለን። ክምልስ እዩ ዝግባእ። ሸኽ መሓመድ ንስኩም ግበሩ ኢሉ። ላ ኣይኮነን። ኣነ ረኣይ ናተይ ይብለካ ዘለኹ። ጠባይ ናይ ወዲ ተባዕታይ ላኪን ይብለካ ኣለኹ። ንሳሲ ጠባይ ናይ ሰብኣያ ትፈልጥ እያ። ኣዎ። ወላ ብኣፉ ተደይ ተዛረበ፣ ዓይኑ ይዛረብ፣ ገጹ ይዛረብ። እዚ ምሳና ኢኻ ዘለኻ ሕጂ እኮ ንስኻ። ኣነ ግድን ብመልሓሱ ይኮነን ነዊሕ ዘረባ ክዛረብ። ኣነ ሱነት ነቢ ዓለይሂ ሰላም ክጥበቅ ኣለዎ እየ ዝብለካ ዘለኹ። ያ ሰላም፣ ማሻኣላህ። እዚ ክጥበቅ ኣለዎ። ደረሳኹም ኢና ንሕና ሸኽ። ኣላህ ይጅዚክ ኸይር። ኣወለን ሱነት ነቢ ክንፈልጥ ኣለና። ኣይከኣሎን። እታ ሰበይቲ ድማ ንሱነት ነቢ ሰብኣያ ስለ ዘይፈልጥ፣ ኣዎ። ድሕር ተሓጒሱ ብዓይኑ እያ ትፈልጦ። ድሕር ተሓጒሱ ኣብ ገጹ ረኣይ። ንሱ ወላ ተደይ ከኣለ ጽቡቕ ክዛረብ፣ ላኪን ናብ ተግባር ክብል ይኽእል እዩ። ገሊኡ ሰብ ኣሎ ሕጂ ብገንዘቡ ዝዛረብ። ሓንቲ ሰብኣያ ጎው ኣቢሉ ጸፊዕዋ፣ ደም ፈሲሳ። ያ ኣላህ። ደም ፈሲሳ። ሕጂ ምስ ከደት ናብ ስድራ ቤታ ኢሎማ፣ "ተኾንኪ ደም ፈሲስኪ?" "ወዲቐ" ኢላቶም። ኣላህ። "ወዲቐ" ኢላቶም፣ ተሃስየ። "ደሓን በሊ፣ ካብ ወደቕክሲ ክሳዕ ትፈወሲ።" ዳሕራይ ምስ ከደ ኣብ ገዛ ኢላቶ፣ "ተጠንቀቕ፣ ኣነ ንስድራ ቤተይ ኣይነገርክዎምን ከም ዝወቓዕካኒ። ሓዳርና ክንሕሉ።" ኣላህ፣ "ኣይነገርክዎምን፣ ኣነ ደኣ ጽበ እየ ዘለኹ፣ ኣባኹም መጺኡ፣ መሽኩላ ክገብረለይ። ኣይነገርክን እዋ።" ከይዱ እንታይ ገይሩ? ኣዎ። ተለቂሑ 8,000፣ እንዝከራ እዚኣ። 8,000 ገይሩ ወርቂ ገይርላ። ያ ሰላም። ያ ሰላም። ወርቂ ገይርላ። ማሻኣላህ። ሪኢኻ? ለባም ሰበይቲ ታዕርፍ ንሰብኣያ ከመይ ገይራ ከም ተብሎ። ተፍትዎ። ሰበይቲ ክተስልሖ ተደልያ ንሰብኣይ ተስልሖ እያ። ክተበላሽዎ ተደልያ ድማ ተበላሽዎ እያ። ሰብኣይ እውን ንሰበይቱ ከስልሓ ተደልዩ ከስልሓ ክእል እዩ። ከበላሽዋ ደልዩ ከበላሽዋ ክእል እዩ። لا، مش دائما، لكن ሰበይቲ ረብ العالمين ሰላሕ ሂብዋ እዩ። لأنه ብሓደ ما رأيت من ناقصات عقل ودين أذهب للب الرجل الحازم منكن معشر النساء. ሰበይቲ ጣቓ ረቢ ሂብዋ፣ ጣቓ ናይ መልክዕ፣ ጣቓ ናይ ኣፍ፣ ጣቓ ናይ ተመክሮ፣ ጣቓ። إن كيدكن عظيم ሲልዎ ረብ العالمين። ከይድ ሕማቕ ትከብር፣ ንሕማቕ ንክትከብር ከይድ ኣለዋ። ከይድ ድማ ኣለዋ ንፅቡቕ ንክትገብር። ሕጂ ሲ እቲ ሰበይቲ ንስኺ ድሕር ከምዚ ጌርኪ ተደይብልኪ ሰብኣይ ፅቡቕ ፅቡቕ ፀብሒ ጌርክሉ ኣይነኣዶን ኣብ ዓይኑ ኢኺ ትርኢ፣ ኣብቲ በላልዓ ኢኺ ትርኢ። ሃሪ ብሃራርታ ክበልዑ እንከሎ ደስ ኢልዎ ማለት እዩ። ያ ሰላም። ጀሚል። እዚ ኑር ዝኾነ ዘረባ እዩ። ሱነት ነቢ ዓለይሂ ሰላም። ግድንሲ ብመልሓስ ክኸውን የብሉን ከምቲ ዝበልኩም። على كل حال፣ على كل حال ናይ መደምደምታ ክኸውን ምእንታን ኣብ ሓዳር ገፊሕ ወሰፊሕ ዝኾነ ሰብሪ ክህልዋ ኣለዎ። ያ ሰላም። ሓዳር ቀሊል ኣይኮነን። ሓዳር ከቢድ እዩ። ክንደይ ሃውቂ፣ ክንደይ ሽግር፣ ክንደይ ዕንቅፋት እዩ ዘለዎ። ሰብኣይ ተፃዋራይ ክኾን ኣለዎ፣ ሰብሪ ክገብር ኣለዎ። ሰበይቲ ድማ ተፃዋሪት ክትኮን ኣላ፣ ሰብሪ ክትገብር ኣለዋ። ርኢኻ ኣለኻ? ኣብቲ ናይ ኣብ መንጎ ዝረኽበና ጥራሕ ከይኮነ ስኒ፣ ኣነ እንድሕር ሕማቕ እንድሕር ኮይነ፣ ሰበይቲ ሰብሪ ክትገብር ኣለዋ። ካልእ ፅቡቕ ኣለኒ፣ ሰብሪ ክትገብር ኣለዋ። እሳ ሕማቕ ተኮይና ድማኒ፣ ካልእ ፅቡቕ ስለ ዘለዋ፣ ኣነ እውን ሰብሪ ክገብር ኣለኒ። ነቲ ሕማቕ ከብሎ፣ ከፀብቖ ክቃለስ ኣለኒ። ስለዚ ኣብ ዓድና እንታይ ይብሉኻ? ለባም ሰበይቲ ንዓሻ ሰብኣይ ዓዲ ሒዛቶ ትኣቱ ኢልካ። ለባም ሰብኣይ ድማ ንዓሻ ሰበይቲ ዓዲ ሒዝዋ ኣቱ። ንምንታይ እዩ? ወዚኣ ሰበይቲ እያ፣ ሓላለይ እንድያ። ዝኾነ ጉድለት ዘለዋ እንዳሰተርኩ፣ እንዳመሓየሽኩ ኣሎ፣ ገሊኡ መፍትሒ ክትረኸበሉ ዝኽእል ኣሎ። ኣሎ ድማ ዘይርከብ። ኻላስ፣ እዚ ጠባይ እዩ። ሸለል እናበልካ እዩ ትኸይድ። ሕጂ ፃማ እንታይ ይህበካ ረብል ዓለሚን? ምሽ ሕማቕ ሰበይቲ ትኸውን፣ ግን ፃማ ረቢ እንታይ ዝመስሉ ውላድ ረብል ዓለሚን ካብ ኣህበካ። ቁርኣን ዝሓፈዙ፣ ኣብ ታሽሙ፣ ኣብ ትምህርቶም ንፉዓት። ይዕውደካ ረቢ። ረብል ዓለሚን ካሕሳ ሃበካ። طبعا، طبعا. ርኢኻ ኣለኻ? ስለዚ ኩሉ ይኮንካን ብፍትሕ ትውድኦ። ላ፣ ሰብሪ ጌርካ ረብል ዓለሚን ማፃማ ይህበካ ማለት እዩ። ስለዚ ሰብሪ ኣድላይ እዩ። ወላ እውን ፅቡቕ ከሎ ሓዳር፣ ሽግር ናይ ሓዳር ተፈላለየ ስለ ዝኾነ፣ ኣድላይ፣ ያኒ፣ ሃላዊ ስለ ዝኾነ ሰብሪ ክንገብር ኣለና። ሰብሪ ጌርና ሽዑ ንሓልፎ ክሳብ ኣብ መጨረሽታ ንበፅሕ ንብለካ። جزاكم الله خير። ሓቂቃ ሎማዓንቲ ሸኽ ብርሃን እንሻላ ኣይኮረናካን። لا أبدا والله سعيد ተኾይነ እዩ ዝኹሪ። ስብሓንላህ፣ ከይዓፀና እንከለና ብኣ ክንዓፅዋ ኢና እንሻላ ተዓላ። ኣቦይ ረቢ ርሓመሉ እንታይ ይብለኒ ነይሩ? ኣቦ ሓጎይ መፂኒ ይብል። ኣቦ ሓጎይ ኣቦኡ መፂዎ ኢሉ መኺሩኒ ኢሉ። ኢልዎ፣ "ዓብዲ ወደይ፣ እዚ ባሕሪ ሲ እንድሕር ደኣ ጓሓፍ ደርቢኻሉ እንታይ ይኸውን? ይውሕጦ። እንድሕር ደኣ ካልኣይ ደርቢኻሉ ይውሕጦ። ፀፀኒሕካ ተደርቢኻሉ እንታይ ይኸውን? ይውሕጦ" ኢልዎ። "ከብዲ ሰብኣይ ከም ባሕሪ እዩ" ኢልዎ። "ፀዋርኩም ዝወደይ" ኢልዎ። ሕክማ እዩ እዚ፣ ሕክማ። ሕክማ፣ ዓጂብ። ፍቕሪ ሓበሻ፣ ፍቕሪ ህንዲ፣ ፍቕሪ ህንዲ። ብደርፊ ብሎ። ብደርፊ፣ ፍቕሪ ሓበሻ ኸ? ብፀርፊ። ብፀርፊ። ጌጋ። በስ ጌጋ እዩ ዘለዋ እዚ። እዚ ጌጋ እዩ። ኣይኮነን። ኣንተ ዓሻ ክትብላ። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና እንሻላ ተዓላ። እዚ ኩሉ ሰለስተ ክፋል እዚ እተዛረብናዮ ኩሉ እቲ ስድራ ቤት ንቕንቕ ድኣተዉ ወይ ኣብ ቀረባ ፋሕ ክብል ዝቐረበ ወይ እቲ ፋሕ ድበለ እውን ንኹሉ እዚ መዕረይኡን መፀገኒኡን ከመይ ጌርካ ተዓሙል ክትገብር ከም ዘለካ ኩሉ ዘኪርናዮ። እንሻላ ስብሓንሁ ወተዓላ ንመሻይኽና ኣጅር ረቢ ስብሓንሁ ወተዓላ ክኸትበሎም፣ ከምኡ እውን እቲ ገዛውቲ እውን በቲ ዝተዘረበ መዕረዩ ናቱ ክገብሮ እንዳተተምነና ናይ ሎማዓንቲ መደብና ኣብዚ ክንዓፅው ኢና። ኣብቲ ድመፅእ ሰሙን ረቢ ስብሓንሁ ወተዓላ ብሰላም ክራኸበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. إريتريا يا جارة. منارة البحر، ويا منارة الجنوب. إريتريا يا درة البحر، ويا منارة الجنوب.